انت باع الاد في حلاف المنقدي يا شاي انت باع الاد في حلاف المنقدي يا شاي اسكل الدنا عقم زي بالكوخان بشاي انت باع الفرس بحقد ملالس يا شاي انت باع الفرس بحقد ملالس يا شاي تبدا بغبك من صحيح كان عنا يبشاي انت باع الجمل لك اندو امد يا شاهي انت باع الجمل لك اندو امد يا شاهي من قد حبك احس كلين دونا عهد بشاي تبدا يا شيخي غير انا استحاقد تبع على اوتوبس زبط ملالس يا شاي اقول لا نبعد في دمالي كمثال بشاي تبع على فارس تمزع براني يا شاي تبع على فارس تمزع براني يا شاي سمي سمي قرقام قيانا عمد بشاي انت باع الباب الكاب الحب تشتر يا شاهي انت باع الباب الكاب الحب تشتر يا شاهي بدا تسحب سيحي كي انا عمد بشاي انت باع الباب
المركب بحر توادمك يا شاهي انت باع المركب بحر توادمك يا شاهي كم معبر كم عساس في مخلينا عالم الشاي مرحبا مرحبا كما يتوعدوا اقول قول الفنوا غازيان حاوهم هنا قلتهم بهم يتفورتني كاب زوبا سمين امريكا نتحاول امدكل حاتير زعبا حزنا كان كنزار بينا مالتي تير استنا خون انا يلو ما عندي مارسنا دلنا هاقراو ربحانا بمنصر امريكا ولازون بو اون لاينات نريع دلنا زناي نو مورغون زعبو خنزاته قلوب كفتنينا مالتي غنيوغن حادشي كوي كنت قد مدكال سلام كتب لهم منافع التغنات سلام سلام كما اي تمسيو انا مدكال غسل بعل هاب شو هذا النمبر اول محور عواته قازيني خام مالتي اوكي مرحبا مرحبا يا تخيلنا نبتي حطونا اغناتو يا لك لعي خمس ختكاتاتو لو انا خاسي زي بزوحنا امريكا دقبل سنة حق سواس زي قالو تاغوستاك ناوو قصلاينا كنا مأزن ولا ممكن زاربو لو انا مالتي معرابان ابكرنا افريكا انتايم دليو دبلسي بوزكي كان دهسس كان جمر مالتي تبغى هنا انتي مسيلك انا خمزي درا اخو مزحن جات مار بحثي رو قدم كساي قبرنا اي نبرن مالتي شرحنا اسياس ابزي ابتنا انا خساتي سي معات مدن غاري فتيل لنا نيرو بحثي رو معربا ويان قال قال تفايدس كان زخل غزي معربا وين تبارك الله سبق خمس قوتي كيدوم خسايد يقولوا على قلة أب كرنا أفريقيا ويا بيترا ما تيوم كاني كسركم كساتلايت جيرون لتصناتهم زلوا أتصور حزم نزيها كرنا خبطنوا على قلة قبروا الزلي زلوا كم إيه نا تقريسنا ما تينا ب بتنا هيك ده بروباغندا ما ردي هجي أنت يا مدليو هو أنت أنت لك أنا بدفعت أنا كلت نجراتين كلت عبيت نجرات الله هجي السنكا قدامي قدامي نغير بزنا ايرترا ولا ابنت كو زخريسن ازي ناي سدتهنيا نغير مقواطاطر زي بلو سدتهنيا كاب زدي تكم ايرترا طري اب ابزي اربا خمي ملينا على غلي ما كسب دفن فننا تسكي حفا درديان اب شو ودن دلو اب نروي دلو اب جيرمن دلو سدتهنيا ناي كاب ز ايرترا دي تكم هاجر 5 مليون دي ورا قال دلو واسي تسكي حفا اجي زين دحر كوينو أبزمة جهات سبكة أني بقى سدتهنيا بسدتهنيا خا خمزي ناي نتايت بار خمزي ناي أوروبا سدتهنيا يكونن ما لسي كقطع الرجال قرا يكونن بقى ولا حنتي زي كواليتي بلو ده كقطع رضي رابتي إن دسترتات ناي مزوم أوروبا دي ناي قلسي
ከቁፅሮ ዝኽእል ሞያ ወይ ክእለት ድሕረ ባይታ ዘይብሉ ፅቕኢሉ ካብቲ ዓዲ ሃፂኢሉ በዚ ናይ ድርባይ ስድራ ቤታዊ ስርዓት ሞያ ገለስ የብሉ ተዳሂሉ ዝመፀ ጥራይ ኣብ ጥራይ እዩ ምዕቆ ብደሊ ዝመፀ በቃ ብጣዕሚ ደደንግፀካ መንእሰይ ነዚ ኣይሮጳ ዕለቕሊቕዋ ማለት እዩ መዓት ሽግር መዓት ማሕበራዊ ፀገማት ኣምፂእ ሎ ማለት እዩ ሕጂ ሓንቲ ካብ ተሽግሮም ስደተኛ መፅኡ ካብ ቀርና ኣፍሪቃ ኣፍሪቃ ካ ዶብ ስለ ዘይብሉ ሱዳን ሊብያ ገለ ስቂኢልካ ካ ጥሒስካ ትመፅእ ማለት እዩ ወላ ሓንቲ ከምዚ በታእትኻበ ትወፅእቲ ማለት እዩ ግበ ሂብካ ጥራይ ትወፅእ ሕጂ ከምኡ እዩ ኣፍሪቃ ሲ በቃ ብምሉ ዶብ የብሉ ካብ ቀርና ኣፍሪቃ ተበትነ ስደተኛ ኣብ ኤሮጳ መፅኡ ከይዕለቕለቆም ማለት እዩ ኣሜሪካን ኣውሮጳን መፅኡ ከይዕለቕለቆም ኣብ ደለዎ ረድኤት እናበልዐ ክነብር እንተኮይኑ እዚ ንዕኡ ድሕዘሎም ክሳይካ ይደልዩ ማለት እዩ ወይ ደውሕሰሎም ካልኣይቲ ከዓ እዚ ናይ ፀጥታ ማለት እዩ ፀጥታ ከዓ ናይ ንግዲ ብንግዲ ስለ ዝነብሩ እዚ እዮም ተረዲሃኒ እዚ ቀይሕ ባሕር እዚ እዚ ቀርና ኣፍሪካ እዚ ገለ ናይ ቅርሰና ወይ ከዓ ናይ ሽበራ ከይከውን ማለት እዩ ወይ ከዓ ናይ ሸፋቱ መንግቅስታ ከይከውን ደቂ ከምዚ ኣብ ሶማልያ ዝነበረ ርኢሃላ ኣብ ሶማልያ ሲ በቃ መዓት እዮም ከምዚ በብ ጉጅሎ ኮይኖም ዓዋሉ መንእስያት እዚ ብረት ዓጢቆም ጥራይ ተሓልፍ ድራይዋ መርከብኡ ጨዊዋ ማለት እዩ ስርቅዋ እዞም ሸፋቱ ባሕር ንብሎም ፓይረት ዝኮነ ኣይግድሶም እዩ በቃ ከይዶም ሓንቲ ዓባይ መርከብ ናይ ኣውሮጳ ድያ ናይ ኣሜሪካ ድያ ክትሓልፍ እንከላ ኣይግድሶም ዘድልዮም ግዜያዊ ክስታይ ማለት እዩ ልክዕ ከምዚ ካብ ሱዳን ካብ ገለ ክትሓልፍ ከለካ ኣብ ፀኒሖም ቀቢላ ድዮም ራሻያ ድዮም ገለ ዝኮነ ሰብ ሰርቅዎ ከምኡ ማለት እዩ ሕጂ እስይቲ ነጥቢ ዘሎ ኣብዚ ናይ ቀርኒ ኣፍሪቃስ በቃ ክልተ ናይ ፀጥታ ሽግርን ናይ ስደተኛ ሽግርን ከምዚ ስያስ ዝብሎ ናይ ክስታይ ኣይኮነን ናይ ማዓድናት ደልዮም ገለ ደልዮም ገለ ኣይኮነን ኢትዮጵያ ከይትብተን ኤርትራ ከይትብተን ከይተበተን ኣብ ከለዋ ከም ዘለዎ ዝኮነ መንግስቲ ገለ ረድኤት ናብልዑ ከምብሮ ምክንያቱ ሃገር ክኮነ ይክእላኒ ናይ ብሓቂ ኢሎም እዮም ዝኣምኑ በትናቶም ኣተሓሳስባ ሕጂ ንሕና ከዓ ኤርትራ ከም ይኮነት ኤርትራ በቲ ናይ ትግርኛ ክብርታት ስለ ቆይማ ዘላ እሶም ከዓ ናይ ትግርኛ ገለ ይርድእዎን እዮም ነቲ ናይ ትግርኛ ሃገራውነት ወይ ሆሞጂኖስ ስጡም ሕብረተሰብ ገለ ኣይርድእዎን እዩ እንታይ ታይ እዮም ዝርድኡ በቃ እቲ ትግርኛ ከምዝኮነ እንዳቀቢላ ምኳኑ ኩሉ ትቅርና ኣፍሪቃ ሓደ ምኳኑ ማለት እዩ ብከም እዮም ዋላ ምስ ናይ ህዝቢ ትግርኛ ናሽናል ሃገራውነት ክሰርሑ ዘይከኣሉ ማለት እዩ ስለዚ ዘን ክልተ እዚአን ናይ ፀጥታን ናይ ክሳይ ዝምልከትን እዩ ካብዚ ወፃእ ካርእ የለን እዚ ክደክንጎናዝነብሩ መስሉ ዝፍትኑ ሽርሒ ምዕራባውያን ኤርትራ ክበታትንዋ ገለገለ እዚ ካብ ሓሶት ሓሊፉ ካብ ወይ ንእስያስ ሽርሒ ብሓፂሩስ ካልእ ከይተሓትት ማለት እዩ ሄነባ ኣለካ ኣብ ኣስመራ ንምንታይ ወፍሪ ወይ ኣባፅዕ ንምንታይ ዘይከየ እንታይ ኮይኖም ንኣሸሕዋተይ ባራይ ይኹን ኣለዉ ንምን ክሳዕ መዓሲ ሃገራዊ ኣገልግሎት እንዳበልካ ክሳዕ መዓሲ እዩ ብናይ ትግርኛ ጉልበት ንእንዳ ንቀቢላ በቃ ብጥርሑ ምግልጋል ካብ ኤርትራ ሓሊፉ ከዓ ክሳብ ቀርኒ ኣፍሪቃ ዘኸለ ተረዲኻኒ ቀርኒ ኣፍሪቃ በቃ ንሕናስ ኣምላኽ ናይ ቀርኒ ኣፍሪቃ ኮይና ሲ ዝብሎ ዘሎ ክሳይ ማለት እዩ እዚ ናብ ከድና በቃ ንቀርኒ ኣፍሪቃ ሓደ ክንገብሮ ከም እስካንዲነቪያ ንኢትዮጵያንሶማልያ ክንምለሳ ኢና ናባ እዛ ትብላ ዘለካ ናይ ኣፍሪቃ ናሓና ብጥሙት ወገደ መልታት ክንምለሳ ኢና ኣባ ከለካ ኣብዛ ናይ ድበልካዮን ዘን ዓበይቲ ነጥብታት ግን ብጣዕሚ ቀለልቲ እየን ማለት እዚ ኢሚግሬሽንን ሴኪሪቲን ኢልካ ወይ እቲ ናይ ስደተኛታትን ናይ ፀጥታን ዘሎ ስጋት እሱ ከም ዓበ ክሳዩ ኣብ ቅርና ኣፍሪካ ወይ ከዓ ብፍላይ ኣብ ሃገርና ብመፅር ሃገርና ክንሪኦ ከለና ማለት እዩ እሱ ድማ ብሃገርና ኤርትራ ክትሪኣ ከለካ ብተን ሓያላት ሃገራት ትብለን ሲ ናይ ቅርና ኣፍሪካ ብፍላይ እዚ ናይ ሶማል ደምፀካ እዮ ሩይ ለውጢ እዩምፅ እዩ ቲ ወላ ወተሃድራዊ ክስታይ ሲ ቤዝ ክኾን ገለ ኹን ገለ እዚ ኣፍሪኮም እዚ ናይ ጅቡቲ ዘሎ ናይ ኣሜሪካ ኣብ ጅቡቲ ክገብርዎ ቻይና ከምኡ ክምፅኡ ገለገለ ደብሎ እቲ ናይ ፓይረትስ እቲ ናይ ፀጥታ ስጋኣት ኣለዎም ናይ ንግዲ መስመር እዩ እሱስ ብጣዕሚ ብዓለም ደረጃ እውን ከምዚ ብንግድስ እቲ ናምበር ዋን ክስታይ ዘለዎ ኣገዳስነት ዘለዎ ክትብሎ ሲ ምግናን ኣይኮነን ቅርና ኣፍሪካ እዚ ቀይሕ ባሕሪ ማለት እዩ ሕጂቡ መፅአን እቲ ረብሓታትን ከውሕሳ ማለት እዩ ፍርከስ ኣብዚ ኣብ መዓልቲ ሲ ኣሽሓት መራክባት እየን ሓልፋ ብቀይሕ ባሕሪ ማለት እዩ
እዚ ኣሜሪካ ጥራሕ ዘይኮነሲ ዋላ ቻይና እውን ኣለዋ ዋላ ካልኦት ሃገራት እተን ምዕረባን ሃገራት እውን ኣብኡ ቤዝ ገይረን ክስታይ ገብራየን ማለት እዩ ሕጂ እዚ እንታይ እዩ እቲ ንሕናስ ካብዚ እንታይ ክንረብሕ ንኽእል እውን ክትሪዮ ትኽእል ኢኻ ንሕናሲ እሰን እቲ ስጋኣተን ኣብለን ኣሎ ንሕና ከዓ ኣብ ደገ ገዛና እዩ ኣብ ደገ ገዛና ከሎስ ንሕና ረብሓ ክስታይ ኣሎ ማለት እዩ እቲ ናይ ኢሚግሬሽን ንበልካ ድማ ሳሓት ንሱ ሕጂ እቲ ናይ ስደተኛታት ገለሲ ንኣብነት ኢትዮጵያ ንድሕር ከም ገሌላ ንድሕር ተተባታቲና ምዚ ጎዝላቪያ ኮይና ሲ 140 ሚሊዮን ሰብ ስታይ ካ ትገብሩ ኣብ ኣፍሪካ እዞም 3 ሚሊዮን መፂናዮም ከማሲ ከመይ ኢሎም ክስታ ይገብሩ ነይሮም ኣብ ዝሓለፈ 6-7 ዓመት ተሪኢካ ስደተኛታት ድማ ኣብ ሃገራት ኣፍሪካ ኹን ኣብ ሃገራት ኤሮጳ ኹን ወላ ኣሜሪካ ውን እቲ ናይ ስደተኛታት ስጋእቲ ኣለዎም ማለት እዩ ሕጂ ንዕኡ ከብሉ ድማ ሓገዝን ገለንገለን ገብሩ እዮም ተረዲካ ሕጂ ፅቡቅ ክስታይ ኣቢልካ ኣለካ ኣብታ ናይ ተኻለይቲ ክንከይድ ግን እቲ ምስ ረብሓና ናይ ኣብዚ ናይ ኣፍሪካ ገለ መፂኢካ ሲ ረብሓናስ ምስቶም ፀለምቲ ንብሎም ወይ እዚ ኣፍሪካ ገለ ንብል ብልሙድ ኣፀዋውዓ ክስታይ ነብሎ ድዩ ወላስ ምስቶም ምዕረባን ሃገራት ከመይ ይመስል ምዚ ናይ ኖሞር ድብል ክስታይ ናብኡ ከለና ትኽኢልና ክንኣትዋ ማለት እዩ ሂኑ ሕጂ እዚ ናይ ህግደፍ ፅላለ እንዲ ናይ ህግደፍ ዕርዳን በቃ ትስከ ኢኻ ሕጂ እንታይ መፅኢ ዘሎ በታ ኖሞር ክጅምር እየ እቲ ኖሞር ልክዕ ከምዚ ብላክ ላይቭስ ማተር ሪኢካ ኣለካ ዓለም ብደረጃ ዓለም ፀለምቲ ብፃዓዲ ይጭኮን እዮም ብፃዓዲ ይነዓቀ እዮም ይፅረፍ እዮም ተባሂሉ ኣንፃር ፀዓዱ ሰላማዊ ሰልፊ ንውፃእ ኣንፃር መሰልና ተባሂሉ ብደረጃ ኣፍሪቃ ትበሃል ሓንቲ ሃገር ከም ዘላ ሲ እዩ ክሳይ ትግበር ማለት እዩ ሕጂ ዝናይ ግደፍ ልክዕ ከም እዩ ወላ ብላክ ላይፍስ ማተር እውን ነሮም ኣብቲ ናይ ግደፍ ሕጂስ ኣብ ዓዶም መፅኢካ ሕሰቦ ሂኖግሲ ኣብዚ ዓዶም መፅኢካ ኣብዚ ሃገሮም መፅኢካ ሲ እስኹም ስኢትኩም ሰሓቡ ካብቲ ኣፍሪቃ ወይ ካብ ኣፍሪቃ ከዓ ሓደ ኣፍሪቃ ዝበሃል ሃገር ኣሎ ሄኖክ ኤርትራዊ ኢኻ ወይ ትግርኛ ኣብ ኤርትራ ናይ ዜጋ ናይ ኤርትራ ኢካ ተረጢኢኸኒ ኤርትራ ንዕካ ትምልከተካ ብዛዕባ ሃገርካ ትገብር ማለት እዩ ዝኾነ ሃገር ሃገር ኣባሕ እንግሊዝ ብዛዕባ ሃገር እያ ትገብር ኣብ ኤሮጳ ስደተኛታት ኤርትራውያን ውፁ ገለ ኢላን ስክሳይ ትገብርኒ እንግሊዛውያን ከምኡ ይገብሩኒ ናይ እንግሊዝ ናታ ፖሊሲ ኣለዋ ናታ እያ ትገብር ማለት እዩ ኣብ ነርወይ ከዓ 5,000 ኤርትራውያን ዋላ ክቕበለ እየ ዝበል ንዓ ኣይምልከት ኣይምልከታን እዩ እንግሊዝ ማለት እዩ ሕጂ ከምኡ ጌርካ ሓሰቡ ከመይ እዚ ኖመር ዝኸይድ ዘሎ ክሳብ ንሕናሲ ብዓጭር ኤርትራስ መድሕን ቀርኒ ኣፍሪቃ እያ ተባሂሉ ባዚ ህግደፍ ማለት እዩ ኪኖ መድሕን ቀርኒ ኣፍሪቃ ከዓ መድሕን ናይ ኣፍሪቃ ማለት እዩ ምእንቲ ኣፍሪቃስ መስዋእቲ ዝኸፍል ንኣፍሪቃስ ሓራ ንኸነውፅእ ማለት እዩ ሕጂ ሓራ ኸነውፅእ ንኣፍሪቃ ከዓ በቃ ኤርትራ ጀሚራ ቶላ ነፃ ፖሊሲ ኢላ ረድኤት ከይተቐበለት ገለ እቲ ኢትዮጵያ ክትሕወስያ ቅርኒ ኣፍሪቃ ክሕወስ እየን ድሕሪኡ ጌይሩስ ኣፍሪቃ ሙሉእ ብደይ ፀዓዱ ኣብ ኣፍሪቃ ጥራይ ነናሓትሕትካ እናተነጋገትካ ገለ ሲ ያይ ቅርኒ ኣፍሪቃ ከም ስካንድነቪያ ከም ገለ ክኸውን ማለት እዩ ሕጂ ኢዳው ኮም ኣውፅርና ኣብ ኢኮኖሚዮም ከምኡ ዝብሎ ኣሎ ከዓ ኣብዚ ናይ ምዕራባውያን ሃገራት ኣብ እንግሊዝ ኣብ ጀርመን ኣብ ኣሜሪካ ኮይኖም ኣሜሪካውያን ሲ ካብ ኣፍሪቃ ውፅ ካብ ኣፍሪቃ ናይ ኣፍሪቃ ኢካ ድልያ ከለካ ዋላ ተሓቲቶም ካ ብውልቂ ሲ ኣበይ ርኢካ እንታይ ኢካ ንስኻብሉካ እዮም ኣነ ኤርትራዊ ስደተኛ እየ ትብል እያ እሞእንታይ ሕቶካ ክብሎ እዮም ካብ ምዕራባውያንስ ካብ ኣፍሪቃ ውፅ ዓይነት ምዕራባውያን ኣብ ኣሜሪካ ኣለካ ብዛዕባ ኣሜሪካ ጉዳይካ እንታይ ሎምካ ንስኻ እንታይ ካ ትብል ሕጂ እቲ ስታይሲ ዘይምልከተካ ብዛዕባ ኣህጉር ክትዛረብ ማለት እዩ ዲ ዓቅምካ ክትገብሮ ዘይትኽእል ክስታይ ማለት እዩ ካልኣይ ንሕና ብፀለምቲ ናይ ፀሊም ዝበሃል ሃገር የለን ወይ መንነትና ንዓናስ ብፀሊም ኣይኮነን ንግለፅ ሰብ ኢና ከምዝኾነ ሰብ ተረዲኣን ሕብርና ወላ ብጫ ተትኸውን ነይሩ ወላ ሓንቲ ክስታይ የብሉን ማለት እዩ ንሕና መንነትና ንገልፆ ከምዞም ቀቢላ እንዳ ብሕብርና ወይ ብደምና ገለ ዘይኮነስ ብስልጣን ኢና ናና ማለት እዩ መግለፂ መንነትና በቃ ፍሉጣት እየን እዚ ታሪክና ቋንቋና ቀንዲ ቋንቋና እዚ ስርዓተ ክብርታትና ኩሉ በቃ እቲ ናህና ናይታ ሃገርና ጥራይ እቲ ትግርኛ ዝተሓዝ
ቋንቋና እዚ ስርዓተ ክብርታትና ታሪክና ታወትና ገለ ሓዋዊስካ እዚ እየ ኒና ዓና መግለፂ መነትና ወይትናና ስልጣን ኢና ከዓ እምበር ሕብርና ገለ ይኮነን ሕብርና ወይ ኣብ ኤርትራ መዓን ዓይነት ሰብ ዘሎ ገሊኡ ፃዕዳ መስል ገሊኡ ዓረብ መስል ገሊኡ እንታይ ኩናማ መስል ገሊኡ መስል ማለት እዩ ሕጂ ኣብ ኤርትራ እንታይ ሓደ ዓይነት ዓሌታ ኢልካ ክሳ ትገብር ኣይትኽእል ረዲኣ ሕጂ እዚ ናይ ህግደፍ ድንቁርና እዚ ናይ ህግደፍ ገለ በቃ እዚ ፓን ኣፍሪካኒዝም እዩ ተፈጢሩ ዘሎ ሕጂ ከምኡ ዓይነት ንሕና ክንጅምሮ ኢና ኣብ ምዕራብ ኮይና ሰልፊ ክንወፅኢና ያይ ምዕራባውያን ከዓ ኢዶም ከውፅኦም ካብኡ ማለት እዩ ካልኣይ እዚ ሓደ ዘይምልከተና ደይዓቕምና ነገር እዩ ኖሞር ምዕራባውያን ሲ ካብ ኣፍሪካ ከውፅእ ካልኣይ ዓይነት ምዕራባውያን ኢካ ትብል ኣላ ኣሜሪካ ንድሕር ኣብ ኤርትራ ኣብ ገለ ንኣሜሪካ ንድሕር ትቃወማ ኣለ ኮንካ እንታይ ደልያ ደላ ኣብ ኤርትራ ወይ ኣብ ገለ ማለት እዩ እሳ ንግዲ ኣለዋ ምስ ዓለም ምስ ቻይና ምስ ገለ ትነግዘሉ ኤርትራ ከዓ ልክዕ ማለት እዩ ኤርትራ ከዓ ብባሕሪ ናይ ማእከላይ ባሕሪ ገይራ መረኸባ ክትሕልፍ ትኽእል እያ ማለት እዩ ስለዚ እዚ ማእከላይ ባሕሪ ንኤርትራ ከዓ ምልከታ እዩ ብኡ ክትዛረብ ማለት እዩ በቲ ኢንተርናሽናል ኣሜሪካ ከዓ ብቀይሕ ባሕሪ ድያ በቲ መራኸባ ዝሓልፋሉ ክትዛረብ ንዑ ክትሕልዎ ገለ ክትገብር ምልከታ እዩ ሕጂ እንታይ እዮም ድልካ እዚኦም በቃ ኣሜሪካ ሳብ ደላእቶ ኮይና ጥራይ ቀይሕ ባሕሪ ዶገለ ሳይ ምልከታ ወይ ኣፍሪቃ ዶገለ ሳይ ምልከታ ክትወፅእ ኣለዋ ካልኣይ ካ ኣሜሪካ ክትሰርቕ ኣሜሪካ መፅያስ ማዕድናት እዚ ቢሻ እዚ ዛራ ዶገለስ ክትብሕጉጦ ክትሰርቆ ክትፀናፀነና ዘላ ሃገር እያ ገለ እዮም ዝብሉካ ማለት እዩ ካብዚ ዝኸፍአ ሓሶት ድንቁርና እዮም ብገንዘብ እዮም ንገዝኡ እዚ ኩሉ ናይ ናይ ኣፍሪቃ ማዕድናት ናብ ቻይና እዩ ትሽየጥ ኣብ ቻይና ከዓ ቁሑት ተሰሪሑ ከዓ ናብ እዚኣ ቻይና ምሳና ክትከውን እያ ገለ ክብሎካ ፍቱ ቻይና ምሳና እያ ገለ በቃ ቻይና ሲ ዋላ ምስ ኣሜሪካ ክትቆያቅ ትውዓል ሚልዮናት ኣቑሑታ ናብ ኣሜሪካ እያ ክትሸጦ ትውዕል ሕጂ ርእዮ ወላ እታ ቻይና ከማንሲ እታ ምስ ኣሜሪካ እታ ክሳይ ትኸውን ኣላ ዘራይና መፅያ ሕጂ በይና ኣሜሪካ ሓያል ኣይኮነትን ቻይና ከዓ ክሳ ክትገብረና እያ ገለ ዝብሉካ ሲ ቻይና ዋላ እታ ቻይና ትበሃል ብደይ ኣሜሪካ ብደይ ምዕራባውያን በዚ ቴክኖሎጂ ናይ ምዕራባውያን ብደይ ወላ ሓንቲ ኣይተቀይረ ኢንዳስትሪታት ናይ ኣውሮጳ ናይ ኣሜሪካ ኣብ ቻይና ከይዱ ስራሕተኛታት ኮይኖም ጀሚሮም ብገይሮም ከዓ ዕዳጋ ገይሮም ናቶም እናገበሩ ከዓ ከይዶም ማለት እዩ ዝኾነ ሃገር ስከም እያ ትገብር ሕጂ እዛ ኖሞር ልዕሊ ዓቕምና ድንቁርና ናይ ህግደፊ በቃ በዓል ማንኪ በዓል ገለ ማንኪ በዓል ማንኪ ሕጂ ኣብ ኣሜሪካ ነይሩ እዩ ምናልባሽ ፀሪፎም መኾን ዋላ ማንኪ ገለ ህበ ኢዶም ገለ ኣብቲ ሃይስኩል እናተማሃረ ከሎ ካብኡ ዋላ ምፅኦ ኮኑ ብዚ ኢንፈሪቲ ኮምፕሌክስ ነብሰ ምትሓት ኣለዎ ኣብዚ ዝኮነ ፀሊም ብነብሰ ምትሓት እዩ ድሰቀ ቢከው ዘይ ኣምላክ ቢከው ፀሊም ስለዝኮንኩ ከምዚ ኢሎም ንገለ ማለት እዩ እቲ ነብሰ ምትሓት ኣሎ ድካ ከምዞም ፕሪፈር ዓጋመ ኢሎምና ከምዚ ኢሎምና እንዳበለ መዓት ዳዕገርግር ዝነበረ ከምኡ እቲ እንታይ ዝበሃል ሕጂ ቂምታ ናይ ቂምታ እዚ ናይ ግደርሲ በቃ ናይ ቂምታ ኣንፃር ፃዓዱ ክትሳብ ወላ ኣንፃር ፃዓዱስ ኣይነት ፃዓዱ ዓቕሚካ ዲኻ ከመይ ጌርና ንሕናስ ኣብ ኤርትራ ኤሌትሪክ የለ ቆልዑ ፀባ ይረኸቡ ዝብላዕ ይረኸቡ ገለ ይረኸቡ ሲ ኣንፃር ምዕራባውያን ኢልካ ክትቃለሲ ካብዚ ዘሕፍር ኣነብለካ ኣለ ካብዚ ዘሕፍር ካብዚ ድንቁርና የለን ማለት እዩ ኣነ ሓንቲ ሰበይቲ ኔራ ብቀዳማይ ኣብ ክሳይ ንዛረበላ ነበርና ኣቦኣስውእ ሓዋስውእ ተረዲኣኒ ጓላ ከዓኒ እዚ ሃገር ኣገልግሎት ድያ ገለ ኔራ ጓል ስውእ ድያ ገለ ብጓሂ ነብሳቀት ኢላ ማለት እዩ እታ ሰበይቲ ትልምን ነይራ ሕጂ እዚኣ እንታይ እዮም ዝብልካ በቃ እዚኣሲ ደቃስ ምእንቲ ቅርን ኣፍሪቃ ምእንቲ ቀቢላታት ወይ ምእንቲ ንኣፍሪቃ ሓራ ከውፅኦም ሓሊፎም ኢሎም ጥራሕ ኣትሪፎም ና ዘ ሰበይቲ ክስታይ ክትከውን ከላ ከምዚ ትዕላማስ ንኸም ኢሎም ክገልፅዎ ከለዉ ተምግደር ካብዚ ዘኸፍእ ጓሂ እዚ ክስታይ የለን ማለት እዩ ካልኣይቲ እታ ብዘይከታ ናሞር እቲ ሃገራዊ ናሕና እቲ መነትና ከምዘርኩካ ብስልጣንና እዩ ዝግለፅ ምስ ፀሊም ዝኾነ ዝተሓዘ የብልና ፀለምትን ዓረብን እዮም ንዓና እዚ 400-500 ዓመት እዚ ዋጋ ክፊሎምና ኣይ ኢትዮጵያውያን እዮም ንዓና ኢትዮጵያውያን ፀለምቲ እዮም ከም ኢትዮጵያውያን ገይሮ ከዓ ብተዋጋኣና መነትና ዝቀይረና እዚ መነትና ክቀይረና ዝመፀ ሰብና ዝቀትለና የለን ማለት እዩ ሕብረት ኣፍሪቃ እቶም ቀንዲ ናፅነት ከይንወስድ እዚኦም ሕብረት ኣፍሪካ ቀዳሞት ዝተቃወሙ በቃ ካብቲ ጅመር ክሳብ ትውዳእ ሕብረት ኣፍሪካ እያ በንፃሩ ኣሜሪካ ገለገለ እያ ክስታይ ገይራ እዚ ክስታይ ኮይና ካልእ ኣሜሪካ እንታይ ብሉካ
ኣሜሪካ ከዓ ኣብ 1950ታት ኣብ ግዜ ሃይለስላሴ ሲ ክስተ ገይራ ብሩካ እዚ ንዓናሲ ብሓይሊን ብመንገዲ ሃይለስላሴ ሲ ኣብ ኢትዮጵያ ፀንቢርካና ስለዚ ዋጋ ክፊልና ካብኡ ትሒዘካ ኣሜሪካ ኣንፃርና የብሉካ እዚ ሓሰድ እቶም ሸዓ ዝነበሩ ተረድያን እቶም ሸዓ ዝነበሩ መራሕቲ ኤሊት ናይዚ ኤርትራ ዘሎ እዚ ኣስፋወል ደምጋኤል እዚ ካቶሊክ ማለት እዩ ተላ ባይሩ እዚ ከንሻ እዚ ኣባሓጉኡ ንእስያሳ ፈርቂ ኣብኡ ዲ ባሓጉ ኣኣብኡ ንእስያሳ ፈርቂ እዚ ንማንኪ ንማንኪ ከዓ ኣብኡ ተረድያን እዚኦም እዮም ናይ ኣንድነት ቀንዲ ኮይኖም ኤሊት ናይ ኤርትራ ሽዑ ሰብ እዮም ነሮም ንሶም ከዓ በቃ ኤርትራ ከምዚ ኦርቶዶክስ ሃገር ድያ ምስ ኢትዮጵያ ሓድያ ገለ ኢሎም ኣሚኖሞም ነቶም ክሳይ ነበሩ ማለት እዩ ነቶም ናይ ሓያል ግሎባል ናይ ኣሜሪካ ድ ገለ እሶም ከዓ ድሌትኩም ካብ ኮነ እስኹም ኤሊት ካብ ኮንኩም ናይቲ ሃገር ወከልቲ ካብ ኮንኩም ኢሎም ከዓ ክስተ ገይሮማ ማለት እዩ ሕጂ እንታይ ከዳዕ ኮይኑ ኣሜሪካውያን ደይኮኑ ከዳዕ ኣብኡ ንማንኪ ማንኪ ይከዳዕ ፀላኢት ሽዑ እዚ ናይ 1952 ተሓታቲ እዚ ማንኪ እዩ ማለት እዩ ወይ ኣብኡ ንማንኪ እሱን እዩ ኩሉ ሓደ እዩ ኣብኡ ንእስያሳ ፈርቂ ንሱን እዩ ተሓታቲ ድሕራዊኩም ማለት እዩ እምበር ኣሜሪካ ይኮነት ተሓታቲ ሕጂ ንድሕሪ እዚ ኣብ ዝኮነ ኣብ ኢትዮጵያ ዘለዉ ኤሊት ሲ ድሌትና ሲ በቃ ኩሎም ተኣኪቦም ሲ ከምዝን ከምዝን ንድሕሪ ኢሎማን ዝኮነ ኣሜሪካ ዲገለ ሲ በቲ ዝበሉ ወይ ክሰምዕ ናይ ህዝቢ ወከልቲ ሶም ኢዳያ ተኣምን ማለት እዩ እዋ ላይክ ዋላ ተሪኢካዮ ዚ ዝሓለፈ 80 ዓመት ዋላ ኣብ ታሪክና ተመሊስካ ሲ ዋላ ሃይለስላሴ ሃይለስላሴ ሕጂ ምስዞም ስድራ ቤት እስያስ ኮይኑ ስድራ ቤት እስያስ ክንብሎም ከለና እቶም ኣንድነታውያን ገለገለ ክብልና ከሎ ኣሜሪካ ብቃኞ መፂኡ ቤዝ ከፊቱ ሓያል ዝኮነ ክስታይ ነይርዎ ቤዝ ነይርዎ መሰረት እዚ ምሻሎ ኣብኡ ቤዝ ወተሃድራዊ ክስታይ ገይሩ ሲ ክሳብ ንናሳ ገለ ጥቀምሉ ናይ ረድዮ ክፀናፀልሉ ዝኽእሉ ክስታይ ሲ ነቲ ናይ ሚሽን ዝገብርዎ ነበሩ ንወርሒ ገለገለ ክሳብ ባኡ ፅቡቅ ሓገዝ ነይርዎ እቲ ናይ ቃኞው ክስታይ ነበረ ኢሎም ስ ከምኡ ኢሎም ፅሕፉ ክስታያት ኣለዎ ግን እንታይ ክብለካ ደለየ ንሕና ብረብሓና ኢና ክንሪኦም ኣዚ እሱ ሃይለስላሴ ብረብሑ ይምፅዎ ብረብሑ ምስቶም ኣንድነትና ክስታይ ገይሩ ሸይጥና ዋጋ ከዓ ከፊልና ኣሉ ኢና ዋጋ ከፊልና ሉ ክብለካ ከለኩ ናፅነትና ክመፅእ ከሎ ዘና ሃገራት ኣፍሪቃ ትብለን ዘለካ ናፅነት ኩለን ወሲደን እየ ማለት ኣብ ሳላሳታት ኣርባዕታት ክወስዳ ከለዉ ንዓና ናፅነት ድሃበና የለን ንኤርትራ ኤርትራስ በቃ ሓደ ኢኹም በቃ ፀለምቲ ኢኹም ሞ ገሌሉስ ድሃበና የለን እተን ሃገራት ኣፍሪካ ዝብልዎ ዘሎ ሕጂ በዚ ፓን ኣፍሪካ ኖሞር ገለገለ ናተን ፀቃዕ ሕጉዙና ገለገለ ዝብላ ዘለካ ሰንካ ኣንፃር ናፅነት ናይን ክሳይ ትገብራ ነይረ ካብዚ ትማል ማለት ኣዲኻን ሕጂወራ ዛ ራሻ ዝብልዋ ዘለ ሕጂ ራሻ ኣፅወር ራሻ እዩ ኣብ ርእሴና ብዘሳኒ ጀነራላት ራሻ ኢና ንማርክ ነርና ተረዲዓ ሕጂ ግን ብግልባጥ እዩ ዝንዳሃግደል በቃ ራሻ ከም ራሻ ገይሩ ጀነራላት ራሻ ከይተረፍ እዮም ንዓና ዝደህኩና ነሩ ሕጂ ራሻ ቦታዊትና ከም ዕዳጋና ከም ገለ ገይርካ ይምፃእ ማለት እዩ ኣይ ናይ ኤርትራዊ ራሻ ከይዱ ተዓቀበ ሕጂ ኣብ ሰዓት ኣይ ናይ ራሻ ኩሉ ንሕና ስደተኛ ሲ ኣብዛ ኤሮፓን ኣብዛ ኣሜሪካን ኮይኑ እዩ ገንዘብ ክሳይ እንዳገበረ ድ ነፍሱ እንዳኮነ ድ ንገለ እንዳኮነ ነታ ሃገሩ ገለምን ክኸውን ዝፍትን ዘሎ ማለት እዩ ወላ እቶም ፀለምቲ እንድሕር ተሪኢካ ሕጂ እዞም ፀለምቲ ገለ ክንብል ከልና ሪኢካ ፀለምቲ ብኣሜሪካ እንድሕር ተመፂኢካ እዚ ኖ ብላክ ላይቭስ ማተርስ ገለ መልታት ገለ ኢሎም ድገብርዎ ተረዲኻን ገብሩ ክእሉ እዮም ሰላማዊ ሰልፊ ክገብሩ ክእሉ ገለ ክገብሩ ክእሉ ወላ እቲ ባህሎም ባህሎም ሕጂ ከም ዕዳጋ ክሽቅጠሉ ትኽእል ኢካ ከምዚ ሂፕሆፕ ራፕ ኣርኤንቢ ሕጂ ፖፕ ካልቸር እዩ ከምዚ ሕጂስ ውዕውዕ ክሳይ ደሎ ተዋዕውዓሉ ክሳይ እዩ ሕጂ ንሶም ሕጂ እዞም ፀለምቲ ንሶም ርእሲኦም ከማ ትመሰሎም ኹን ዋላ እቲ ናይ መሰል ክንብል ከለና ስ ናይ ቁጠባ መሻሎ በቲ ደርፎ በቲ ደብልዎ ከማሲ ኣታዊታት ረኪቦም ማዕርነቶም ኣረጋጊፆም ኣብ ኣሜሪካ ገለ እዮም ዝቃለሱ ዘለዎ ተርዲካ ኣነ ሃገር ኣለና ራእይና ካሊ እዩ ተርዲካ ንስኦም ሰ የብልኒ ዋላ እዞም ፓን ኣፍሪካን ገለገለ ዝብሉ ዘለዉ ኣፍሪካ ሓንቲ ሃገር ኣይኮነት ኢትዮጵያ ኢትዮጵያ ኤርትራ ኤርትራ እያ ጅቡቲ ጅቡቲ እያ ሱዳን ሱዳን እያ ነናትካ ታሪክ ኣለካ ነናትካ ረእካ ኣለካ ነናትካ መንፋዕት ኣለካ እዚኦም እንዳን ቀቢላን እዮም ከምዝበልካዮ ዓንተ ወይ ድሓር ኣፍሪቃ ንዝሓለፈ ሱሳ ዓመት ካብ ሱሳታት ወላ ትሒዝካ ዓንተ ወይ ንሪኦ ነርና ዳብልዮ ጮምሽ ቢልዮናት እያ ትእቱ
ቢሊዮናት ብሓገዝና ኣሜሪካ ማለት እዩ ሓገዝ ዋሃባ ከምኡ ኢላ ትነብር ነበረ እዘን ሃገራት እዚአን ሲ ብሓገዝ ኣሜሪካ ዝነብራ እየን ናይ ኣሜሪካ ሓገዝ ንሕጠጠው ተቢልካ ጠፍኣ ከምኡ ኣለዋ ሃገራት ኣፍሪካ ማለት እዩ ሕጂ ነዚአን ኣምፂኻስ ኖሞር ክትብል ከለካ ሲ ወላ ሓንቲ ክስታ የብሉን ወላ ሓንቲ ድብላዕ ነገር ሲ የብሉ ኖሞር ንምንታይ ኖሞር ንምግቢ ክትብሎም ኖሞር ንክተብሩ ዲኻ ከምዚ ሳክት ስቕ ኢሎም ድጥምዝዝዎ ከምዚ ደስ ኢልዎም ክስታይ ድገብርዎ እምበር ኣለው እቶም ምሁራት ኣብ ኣሜሪካ እዮም ካብ ዝገርመካ ከ ኣሜሪካ ወላ እዚ የማነማንካ ኣሜሪካ ተማሂሩ እዞም ተሓቢኦም ኣብዚ ክለብ ሃውስ ገለገለ ዝዛረቡ በዓል ኣማንኤል ብኢደ ማርያም ገለመልታት ገለ ኩሎም ኣብ ኣሜሪካ እዮም ዘለው ወላ ንዓዲ ክምለሱ ከዓ ክስታይ እዮም ዝኾኑ እዚኦም ምሁራት እዚኦም ተሓቢኦም ግንታይ ይብሉካ ንኣሜሪካ ዝፅልእዋ ኣብሉካ ኣሜሪካ ሲ ተብላዓካ ተስትዮም ገለ ዘላ ድሓና እቲ ንሕና ሲ እቶም ስሚንቶ ፋሕፊሓ በዓል ኣሜሪካ ነቲ ህዝብና ከማ ስቲል ካብ ኣሜሪካ ካ ትሕግዞ ካብ ቻይና ይኮንካ ትሰርሕ ወይ ካብ ራሽያ ይኮንካ ዲኻ ሕጂ ንሕና ምስ መን ኢና ንኸይድ ወላ ታሪክና ወላ ንሽሓመት 1500ዓመት ወላ ከንድሕር ተኸይድካ ብልጅማን ክመፁ ገለ ምስ ምዕራባያን ደለና ምትእሳር ምስ ምዕራባያን ወይ ምስ ኔሽናት ናይ ምዕራባያን ሓያላት ሃገራት ኮይነ ዘለዋ ምትእሳር ሓያሊ ድኸይ ወላ ታሪክ ክከይድካ ሲ ንግስነት እዚ ኣክሱም ገለገለ ኢልካስ ብዙሕ ክትከይድ ትኽእል ኢኻ እቲ ንግስነታት ማለት እዩ እቲ ንግዲ ንገብሮ ማሪታዊ ሕብረተሰብ ከለና ሲ ሳብ ሮማ ክድ ክሳብ በዓል ህንዲ ገለገለ ትበፂሕኻ ዲኻ ወላ ብታሪክ በቲ ክብርታት መፂኻ ከ ብክብርታት መፂኻ ከዓ ምስ ምዕረባን ሞር ኢና ንሳነ ናፅነት ንፈቱ ኢና ተርዲኻን ክንህብትም ንደሊ ኢና ነውሪ ይኮነን ምሕፍታምኖ ሕጂ እዚ ኩሉ ተገንዚብካ ኖሞር ክትብል ከለካስ ብድዐ ላግፂ እዩ ከማ ነቲ ወዲ ሓረስታ ይኹን ዋላ ነቲ ኤርትራ ወለተ ነቲ ሃገራዊ ገለሲ ተሰዲዱ ዘሎ ቁጠባ ስለዘይብሉ እዩ ቁጠባ እንዳሕርተ ዘይብልካ መፂኻ ከዓ ነቶም ቁጠባ ክትፈጥረልካ ትኽእል ንዕዳጋ ክትፈጥረልካ ትኽእል ሲ ከምኡ ጌርካ ክተብላይ ትኽእል ኒኻ ድሓር እዚ ናይ ፀለምትን ናህናን ናይ ምዕራባያ እንድሕር ተሪኢካ እያ ኣፍሪካ ብኤች ኣይቪ ገለ እንድያ ተብል ኒራ ክሳብዚ ትማል ትማሊ ኤች ኣይቪ ብኸም እያ ትፍለጥ ብጥሜት ዲኻ ሕጂ ንዕና ምስኦም ኣሶሽት ብኡ ክነብል ሳይ ንደልና ወይ ብሓገዝካ ክንነብር ኣይኮነን ዕላማና ንሕና ዕዳጋ ክትከፍተልና ኣሜሪካ ብኣሜሪካ ከዓ ክንህፍትም ብመገዲ ኣሜሪካ ዕዳጋ ትከፍተልካ ትህፍትም እዚ ቀሊል እዩ እቲ ከይርዳእካ ኮኸውን ከይርዳእና ክእል እዩ ንኣብነት እዞም ኣሕዋትና ምንቅስቃስ ማሕበር ኣሕዋት ኣጋዝያን ሕጂ 10 ግዜ ትገልፁልና ወላቶም መንቋሕቋሕታ ድቡና እዚ ሲልክ ሮድ ገለገለ ኢሎም ናይ ቻይና እንታይ ድኸውን ገለመልታት ገለ እሱ ሕጂ ዘይ ክርዳእካ ክእል እዩ ረብሓካ ግን ትፈልጥ ኢኻ ረብሓኻስ ወላ ብሓዳር ተገይርካስ እንታይ እዩ ረብሓኻስ ክርዳእካ ኣለዎ ኣብኡ ሕጂ ክትሕሱ የብልካ ትሕሱ ማለት ሲ ትምሃር ኢኻ ከምሰብ እውን ትምሃር ይቕየር እዩ ሰብሲ ካልኣይ ነርካ ራብዓይ ትኸውን ሓምሻይ ነርካ ሸድሻይ ከም ዳልካ ዋላ እቲ ትምህርቲ ይዓቢ እዩ ኣብቲ ፖለቲካ ኣፍልጡካ ከዓ ክትቅየር ኣለካ ከምዝሳ ክስቕኢልካ ብድዐ ዘለዎ ኖ ኣሜሪካ ፀላኢት ናይ ኣገለሲ ዋጋ የኽፍለካ እዩ ዋጋ ማለት ሲ ጥሜት ድንቁርና እዚ ሂወት ትንፋሰ ድሕልፍ ማለት እዩ ሕጂ እዚስ ክነስተውዕሉ ኣለና እቲ ኖሞር ገለ ክብሉካ ከለዉ ሲ ወላ ተረዲእካውን ክተብሎ ኣለካ ኣብዚ ሕጂ ዕድመ ንቴክኖሎጂ እቲ ውኢልካስ ኣሜሪካ ክንደይ ኤድያ ትገብር ንኣፍሪቃ ተልካ ሲ ቢልዮናት ትሪልዮናት ኣውፅኢ ኣላ ኣብዝሓለፈ ሱሳ ዓመት ዶፎ ዝሓንስ ክን ኤረትራ ኣብኡ ከለካ ክምላኣልካ ባሲ ሕጂ እንታይ እዮም ትብሉካ እዞም ናይ ህግደፍ ካኣስ ኣሜሪካስ ንኢትዮጵያ ትብትና ከምዘላ ወይ ከዓ ምዕራባውያን ምልካ ኣሜሪካ ግን እንድሕሪ ኢዳ ስሒባ ተረዲእካና ኢዳ ተስሒባ እዚ ረዲእ እትህቦ ንኢትዮጵያ እንድሕሪ ኣቋሪጣቶ ቢልዮናት ትህቦ በቲ ሰብ እንዳን ቀቢላን እዩ በቃ ሓመድ እዮም ክጋበር ማለት እዩ ናይ ብሓቂ ሃገር ዝበሃል ኣብ ኣፍሪቃስ ናይ ብሓቂ ሃገር ብደረጃ ሃገር ተወደበ ሕብረተሰብ ወላ ሓንቲ የለን ክገርመካ ሕጂ ናይ ዞም ህግደፍ ድንቁርና ኣብዚ ናይ ህግደፍ ዘሎ በቃ ንኢትዮጵያስ ኣሜሪካ ከም ትብትና ዘላ ንገለ ከም ትብትና ዘላ በንፃሩ ቻይና እዚኣ እዚ ኣሜሪካየን ሓገዝ እንዳሃባ ረድኤት እንዳሃባ ልቃሕ እንዳሃባ ናይ ብሓቂ ሃገር ደምስሊ እንኣለዋ እምበር ሃገር ድበሃል ናይ ሓባር ስምዒት የለን ኣብ ኢትዮጵያ ናይ ሓባር ስምዒት የለን ኢትዮጵያውነት ወይ ኢትዮጵያ እዩ ዝስምዖ ነገር የለን እንዳ ቀቢላ ይበቃ እንዳ ቀቢላ ብረድኤት ዝነብር ገለገለ ይበቃ ሕጂ ዞም ደናቆር ናይ ህግደፍ ዘለዉ ንዓና ነዚ ናይ ትግርኛ ስልጣነ ከም ክስታዮም እንዳሓስቦ ማለት ዳሕራይ ካልኣይ እንታይ ብሎካ ከምዚ ይኣይ ድሕሪ ኣሜሪካ ገሊልካ በቃ ምስምዕ ሳብ እስኹም ሰባት ኒ ኣሜሪካ ክንገሎ ክብሎ ከፍትኑ ማለት እዩ እቲ ትገርመካ ከ እቲ ትገርመካ ኣብዚ ኣሜሪካ መፂኦም ተረዲኻኒ በቃ ለሚኖም
ተሰዲዶም በህጃኹም ዕቆብና ኤርትራ ሲ በቃ ጠባ ይብላ ገለ ይብላ ከምዚ ኢሎም እዮም ከዓ ተዓቂቦም ከዓ ካልእ ክነግረካ ካልኣይ ከ ኣብ ኣፍሪቃ ሲ ዓይነት ሃገር እዚኣ ጤሳ ትህቦ ነዞም ታገዞፍ ክየጥካ ሲ እስከ ክዱ ኣብ ሶማልያ መሬት ወይ ጤሳ ክትረኽብ እዮም ድሕሪ ኣፍሪቃ ሃገር እያ ኢልኩም ትሓስብለኹም ሲ እስከ ክዱ ኣብ ሱዳን ንስ ኣብ ሱዳን ኩፋር ተባሂሉ ዘይኮነ ንዚ ኩሉ ትግርኛ ኩፋር ኣል ሓበሽ ዓፍን እንዳተባሃለ ዘይኮነ ንዚ ኩሉ ትግርኛ ንኩሉ ኤርትራውያ ዝብል ዝጎጉ ነይሩ ኣፍሪቃ ወዲ ኮነትን ሱዳን ዳ ኣይ ናይ ሱዳን እያ ዝኣ ክሳይ ሂባቶን ዝስታይ ማለት እዩ ወስነት ሂባቶ ኣይንቲ ኢትዮጵያ እያ ከምኡ ገይራቶ ማለት እዩ ሕጂ ድንቁርና ተፈጢሩ ዘሎ በለፅ በቃ ትስኪሕ ኢኻ ማለት እዩ ኣብዚ ናህና ሲ በቃ ንሕና ኣፍሪቃ ቀንዲ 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 ስምና ንዓና ሃገር ንከይንኸውን ኣንፃር ታሪክና ዝነበሩ ኣፍሪቃውያን እዩ ካልኣይ ካ እዚኦም ቀቢላታት ናይ ዓረብ ከዓ ማለት እዩ ሕጂ እኳ ዕድመ ነቲ ቀቢላውነቶም መይቶም እዮም ተረኸሚሸም እዮ ዋላተን ሃገራት ኣፍሪካ ማለት እዩ እዚ ሃገራውነት ናይ ትግርኛ እዚ ብደረጃ ሃገር ድቆመ ናይ ትግርኛ ክስታይ ግን ናልጋ ንሃገርና ጠቂምዋ እዞም ናይ ህግደፍካ ከ ዓርብ እዮም ወላ ሓንቲ ይብሎም ማለት እዩ ኣረብቶት ንኣረብቶት ብጭንቀት ብነብሰ ምትሓት ገለ ዝሰቅ እዮም ኣብዚ ኤሮጳ ኣብዚ ገለ ዕድሚኦም ወዲኦም ክሳይ ድኮኑ እዮም በቃ ኣልዋ 20-30,000 ዶላር ኣቢቦም ኣስመራ ከይዶም እዚ ጤሳ ገለ ክገዝኡ ከም ይተሓሰቦም ደረጃ ኣብኡ ገዚኦም ገለስ በቃ ክነብሩ ቲካልእ ዓድታት ካልእ ህዝቢ ከዓ ስደት እንዳኸደ ገሊኡ ስዑድያ ገሊኡ ገለ በቃ ብከምኡ ክነብር ማለት እዩ ሕፍረት ዝበሃል የለን ትድንቁርናናቶም ነዚ እስያ ዝድግፍ ኣቢልካስ ኣብ ስመራ ኣብ ገለ ቦንድ ጤሳ ገዚእካ በቃ መሕፃ ኣብ ፓራዱባ ብዓዳ ቤተ ገለ በቃ እንዳማትካ መሬት ዘሚኢትካ ብዛዕባት ካልኣይ ግድሰካኒ ደቅካ እንዳምሃርካ ገለ ከምኡ ኮራፕሽን እንዳሃቡ ምስ መንግስቲ ድኳን ገለ ከፍቱ ብከምኡ ኣያታናቶም ዕላማ ማለት እዩ ካብ ኣሜሪካ ሰሪሕካ ደምፀካ እየ እዚ ከዓ እዚ ኩሉ እወ ኣብ ኣሜሪካ ካብ ገለ ኣዋሊሎም ቆርቂሮም ንደቆም ጋዓት እንዳብልዑ ግረ እንዳብልዑ ናይ ደቂ ናይ ወልፌር ተዋህብዎ ማለት ተረዲኢኻን ካብቲ ናይ ደቆም ሕዲጎም ገንዘብ እዮም ብከም ዮም ክነብሩ ደሊ ዕላማ ማለት እዩ ሕጂስ ዋላ እቲ እቲ ትብሎ ዘለካ እዚ ናይ ረድኤት ገረ ቢልዮናት ዝበልካያሲ እሱ በቃ ሃገር የለና በቃ ኣብ ቀርኒ ኣፍሪቃ በጀካ ብደረጃ ሃገር ተወዱ በጀካ ዘ ህዝቢ ትግርኛ ሃገር የለን እንዳን ቀቢላን እዮም እዞም እንዳን ቀቢላን ከዓ ብዘይረድኤት በቃ ሓንቲ ለይቲ ክሓደሩ ዘይክእሉ እዮም ነናሓድሕዶም ዝባልዑ ናይ ገዛ ርእሶም ቁጠባ ይብሎም ቀርኒ ኣፍሪቃ የትረፍ እስካንዲኔቪያ ክኸውን ሃይወይ ሰሪሕካ ንገድ ነጋዳይ መዓት ንግዲ መዓት ቁጠባ ክስራሕ ከምዚ ናይ ክስታይ ይትረፍኮምስ ዋ ኣብ ኤርትራ ዘለዎ ቀቢላታት ሓደ ዘይኮኑ እንታይ ድኦም ገብሩ ዝውዕሉ ኩናማ እንታይ ክገብሩ ውዕሉ እዞም ቀቢላታት ሕዳር እንታይ ክገብሩ ውዕሉ ጀበርቲ ከይተረፈ በስመራ ዘሎ ጀበርቲ ደሓኒ ዝበሃልቲ ኣድና ህዳ ኢሉ በቃ ንሕና ጀበርቲና ንሕና ሃገር ክንጅ ዓሳበርታ ኢና ዘይኮነን ክብል ዝውዕል ናይዚኦምኣብ ከለካ እንታይ ኣ ክትምላእ ኣላ ደለ ሕራይ ንኣሜሪካ ሲ ተቀቢልናያ ኣሜሪካ ሲ ኣብኡ ቤዝ ወተሃደራዊ ማዓስከር ገለ ክትከፍቱ ዲኹም ደሊኹም እንታይ ማለት ኣብ ትሕቲ ኣሜሪካ ኮይና እሞ ከዓ ናቶም ጉዙኣት ገለ ክንከውን ኣብ ኤርትራ እንታይ እዩ ኣብዚ እንታይ እዩ ማለት እንታይ እዩ ረብሓ ዘለና ወይ እንታይ ኹም እንታይ ኢና ደሊና ዘለና ገለ ዝብሉ ኣለው ኖ ገለገለ ሰባት እዚእዚ እንታይ እዮም ድመስሎም ምሕናስ ዕሱባት ናይ ኣሜሪካ ኹንኩም ሲ በቃ ከምዚ ኣሜሪካ ትከላኸለልኩም ረድኦ ትህበኩም ንስኹም ከዓ ክሳይ እንዳገበርኩም ክትነብሩ ከምኡ እዮም ዝብልካ ንፍልትሉ ማለት እዩ ሕጂ እዚ ንሕና ምስ ኣሜሪካ ቀዳማይ ነገር ዕዳጋ ይደራኽበና ቻይና ዋላ እዛ ቻይና ከይተረፈ እዛ ሓያል ትበሃል ዘላ ምስ ኣሜሪካ ክትባተኽ ኣይትኽእል ኢና ድንቁርና ናይ ህግደፍ እዩ ስለ ዘየንብብዎ ስለ ዘይርድእዎ እቲ ኣብ መንጎ ቻይናን ኣሜሪካ ንደሎ እምበረ ኣብ ኣሜሪካ ዕዳጋ ኣሎ ቢልዮናት ዕዳጋ ናይ ትሪልዮናት ማለት እዩ ብዛዕባ ቁጠባ እንተሓሲብካ ሄኖጓ ሓንቲ ናይ ሃገር ቁጠባ ማለት እዩ ናይ ሰብ ናይ ውልቀ ሰብ ዘይኮስ ናይ ሃገር ቁጠባ ሲ እቲ ሃገር ኣፍርያ ትካላት ዋላ ካልሲ ድ ዋላ ጫማ ድ ዋላ ኮምፒተራ ድ ዋላ ፍርጅ ድ ዝኮነ ነገር ኣፍርያ ሲ ክትሸይጥ ምስትኽእል ዓመት ምሉእ ከይቋረፅት ንስራሕተኛታትካ እናኸፈልካ ኣፍሪካ ክትሸይጥ ምስትኽእል እዩ ማለት እዩ ኣፍሪካ ከዓ ካብኡ መክሰብ ብዋጋን ብዓይነትን ከዓ ኣቑሑት ድበለፅ ኣፍሪካ ክትሸይጥ ምስትኽእል እዩ ማለት እዩ እስካብ ኤርትራ ይፍረ ክስታይ እዚ እንታይ ዝበሃል ዝኾነ መይፍረ ኣብ ኤርትራ ኣብ ኢትዮጵያ ዘለዎ ዓፋር ክገዝእዎ ክእሉ ዓመት ምሉእ ክገዝእ ክእሉ ክዕድግዎ ክእሉ ዋላ ድሓን ገለ ሞ ንስራሕ ሞተር ሳይክል ሞ ንስራሕ ንበሎ ረዲኣን ሞቶ ወይ ሳይክል ሞ ንስራሕ ንበሎ ናይ ሳይክል ፋብሪካ ጌርካ ኣብ ኣስመራ ሲ
وي قل عبي فابريكا مع سرحت نيات قطيرو كما يبلون دخل كم زبيرو باقلسي عامت ملو اذيام سوماليا غزل كاخول عامت ملو اذيام ايتيبيا انك غزل كاخول سكن دهان ده يكون انتقدنا بايتيبيا ملو اب سودان دول حبرة السلمان نبعلوسي دبل عدي بالبرديت انا برس انت عدا قايد له حج عدا انت دي لا انا تعدا قاي حطي السمالت مغنو بحاي ايكونن مخوم دا چاینا خاطر گم بیه خیلی خم بلوا نی چاینا سی تگونا بیه حنا آمریکا اسم تیاب بلوا مالن حرکم متحسب گم کو اب چاینا دلو نای آمریکا تکارت فابریکا داد کسبت زیر علی زی فابریکا داد گنا آمریکا اب چاینا دلو نای آمریکا مالن نای آمریکا آن فورد چاینا خا آفریقا خا عربگا خا نب کسایت سی کم گیر خا دکا زی هزبات انگل مالن ازم ده هدف گی ازم از زی دنا قط دلو بکه قط آب قل این تیم نی تا این نبسه متحد تا سدرابی تا وسرعت فطرتون این نبسه متحد آلو سعدا معرب وین کم زیرم مجزاتی کم زن دبر کم من بعد رای مالی از خلو آفریقای نعنا خسای دنگالات عنا ایتالیا انترسی عیب بگ از خلو بکه قتل نا سراسر عمت نعنا ایتالیا نان واقعیم زی تا این بار اما ایت عمتان نزیم قبیله ها عربی نان واقعانی هم مالند. تا خونم داشتند عادی دماغ وانس رات نیم نیم باه. اینا ایم عالت مس آمریکا تواجی نان فلد. حسودی. کل حسودی گر مگه. حجی. زیرکاس زیرکاس. ولا زع سواتی خونگل خبر واد فتنو. اتانا اسیاس محبی. اسیاس نتاید گربر. بکا. تحت ها گر اوی اند بله نزوم کلم نک حماسیم. نک زی وی نی حزب او گنبار زنبرو. بمنو. ولا بعد الرجع أبى اسمع رعبي مستمدك حماسين إيوه كسا أبتيناي حماسين يدولت ما أكل حجرة ونت ما ويت بوليتيكا نزيم كلهم زاد فار لا ميلا سياس السيانيرة تحت حجرة ويانيهم سواتنا أمريكا هم سواتنا العرب ويانهم سواتنا ويانا خطوب مالك هجي هو عصب ده مو كم سياس كم أبى حقون سياس كم أبون سياس عصبات اللودين كم مانكي كم أبونا ما نكون عصبات هاللوني. سند يكون محاور عند نتكون يوم إيرترا. كريستيان هجريا مسي تبقى أرثوذكسي هذا غير غير يوم كسايد جوور مالد. حجي. أزي يوم قل يتر بقى هذا بالكوخات حنت ربعهم. نسياس عصبات عصبات نديلو عصبات بقولوا قلنا تيلهم قلنا تبلو. كم عليك هذا كيف كاس زين حس كأن اللقاء أمريكا بأوروبا سريح كأن اللقاء ثلاثة أربعة عشر دولار أبي أسمرة إيرترا هيك بار. لا من زرع مالتي الدكان قال ما لخفيت كان من بار مالتي كم زناي كورابشن ناي شرمت أنا كنت أبان هو جبر خام يتعلم هم مالتي نحن هم كنا تسمى ثالنا ناسي هنا قبل كان له كم زناي صيلا أنا عند قبيلة هجراي كنا تن كم زبكة بتي حمشهم يتعوي تحفظ ما دنو برا نتمنك سدات أقو عقلة بتخا بك أدخا شرمت العرب كيد دخدم حبر السبكة أولتك بتخا زي أوروبا سدد أو إيطاليا بحر ما أكله بحر دو تحلو حبرة سبكة كم دعين هاجر كنا نحنا نمنا هاجر سي بقى خمس رأي كم جابان كم قالوا مهني أتقوى معينة منة في زلنا نعنا قوى معينة منة دخونا زي كان يتهاجر سي بقى كبرة زلوا إن برا كم زي تقدر تحسبوا نحنا بقى سواتنا كلنا من بلوخا بقى أبوان حوان تسووا سبيدك يا تلمني حد حمش سوا دنا دلوا سبع أيقاب دل من يرب قدام عايزي أبرمتي دي قالوا وتي أفي فيكستاي مالد حجز كابز دخل فيكستاي لما تحسوتيهم مشكتهم جرام أنا سوا أت مشكتي نتي تسبي تزبنا تحت بقى مس إندا مس قبيلة يا لنفسنا ما نقول ده هاجر إثراس النفس أخينا حبتي ما شعو أفريقيا وين ده تحجز إثيوبيا وين ده تحجز نسوا ما لو عندك حق الشعور إنه رياء مالد. يا. أطلع مع أخوته. بقى قيتي نهقدر ولا حنت أخوك يعم ولا حنت زي قاضيان. دعوتي إلى نهج رياء خاتي. كنا دام قا بقى خلنا زاق لك أنا حوز أنا يا حرينا أمريكا متيهم بيز قالت تبلو البركاس نقطبا روحنا ير قطبا روحاسي نحر قطبا نحر تهافتيم كاتب لك إخا. نخد نبريل كه عبد العالم متي قانو نوت نخد صدق وين كتب الجلا جري كون كم زي حال الوها لايك ناي إسياس بتصنع دوغر اللابل كان هزبي بتميت نداود آخر جلا
ንሃገራዊ ዋንካ እንዳፅነትካ ገለ ድኹ ከምኡ ድኸይድ ሃገር የለን ንኣሜሪካ ኣብቲ ቤዝ ነምፅኦ ገለ ዘለና ወይ ቤዝ ጥራሕ ዘይኮነስ ኣብቲ ወታደራዊ ጥራሕ ዘይኮነስ ፅባሕ ንጎ ዩኒቨርስታት ክተክል ኢኻ ኢንስቲትሽን ማለት እዩ ዲኻኒ ናይ ሃርቫርድ ገለ ወኪላዊ ትገብር ገለ ምሻሎ እዚ ዓበይቲ ዩኒቨርስታት ናይ በዓል ፍሉጥ ፍሉጥ ዝኾነ ማለት እዩ ወላ ወታሃደራዊ ጀነራል ሲ ኣብ ኩናት ስለዝተኮስካ ጥራሕ ይኮንካ ጀነራል ትኾኑ ስታፍ ከምዚ ናይ ሚሊታሪ ሳይንስ ዓይነት ደፅንዑልካ ትገብር ሕጂ ቴክኖሎጂ ኣብ ወታሃደራዊ ኹን ዋላ ኣብቲ ናይ መዓልታዊ ሂወትካ ትንቀሳቀሰሉ ኣሜሪካ ዝኩሉ ፀጋ ኣለዋ ተዲቀን ኣሜሪካ ሲ ብፍኸራ ገለ ጥራሕ ኣይኮነን ንሳ ባይታ ደሎ ሓቂ ዝኾነ ሰብ ትሪኦ ማለት እዩ ድዚ ኩሉ ፀጋታት ትኸፍተልካ ኣላ ድሓር ኣሜሪካ እቲ ህግደፍ ክነግሩና ደ ይበደል እዩ ወይ እቲ ህግደፍ ክዛረበዎ ደ ይደልዩ ኣሜሪካ ኣብ ጀርመን ቤዝ ኣለዋ ኣብ ጃፓን ቤዝ ኣለዋ ኣብ ሆንግ ኮንግ ኣለዋ ኣብ ሳውዝ ኮርያ ኣለዋ ነሳ ዜን ኣብ ቴክኖሎጂ ከመይ ኣለዋ ከመይ እቲ ናተን ካፒታል ከመይ ቁጠበ እቲ ባህሎም ዓቂቦም ጨዋታ ድዮም ቶም ህዝቢ ሕጂ ኣብ ሰዓት እዚ ክንሪኦም ከለና ሕድኻን ብጥሜት ገለ ስደዱ ድዮም ጃፓን ሳውዝ ኮርያ ጀርመን ሕድኻን ኣሜሪካከም መሻርክቲ ሃገር ዝርኦም ዘሎ እስያስ ባዕለን እዛ ኢማራት ሳዕድያ ገለ ሲ እሱ ዘይኮነ ሳላ ኣሜሪካ ሳላ እዚ ናይ ምዕራብ ቴክኖሎጂ ዘይኮነን ከም ሃገር ዋላ ቻይና ዋላ ቻይና መፅያ ሲ ሕጂ ኮታይ ድዩ ፀገም ዘሎ ዋላ ቻይና እንድሕር ተሪኢካዮ እስያስ እንታይ ድብለካ ወላ ምስ ቻይና እውን ኮ የብሉን ከምዚ ንፁር ድኾነ ከምዚ ናይ ቁጠባዊ ረብሓ ገለ ንሕና ንሪኦ ብዓድና ገለ የለን ዝሓለፈ 10 ዓመት እንድሕር ተሪኢካ ቻይና ንኢትዮጵያ ድሃብዎ ሓገዝ ዝበዝሕ ወይ ንጅቡቲ ኣብ ጅቡቲ ንመጀመርያ ግዜ ካብ ሃገር ኣፍሪካ ወፂኦም ካብ ሃገሮም ካብ ቻይና ወፂኦም ወተሃደራዊ ቤዝ ዝሓዙ ኣብ ጅቡቲ ካብ ኣሜሪካ እቲ ናይ ኣፍሪካን ኮም ዝበሃል ዝዓበየ ቤዝ 12 ክለ ሜትር ርሒቆም ከፊቶም እዚ ወተሃደራዊ ሎጂስቲክ ገሌሎም ዝኸፈትዎ እዩ እቲ ክሳይ ድሕዝዎ እቲ ዲፕሎማሲ እቲ ክሳይ ድገብሮ ገለ ንእስያስ ጃዕባብ ከምኡ ይገብሮኒ ንእስያስ ከምኡ ክብረት ኣሂብዎኒ ተመሊሱ ሕጂ እቲ ዘሕፍረካ እንታይ ድዩ ወይ ወከልቲ ናይ ቻይና ብተዘዋሪ ወይ ድማ ወከልቲ ናይ ኣሜሪካ ብተዘዋሪ ምስም ድዋዓል ኩ ምስም ሳ ክስቕል ከምዚ ናይ ቀጠፍቲ ናይ ኣንጎሎ ክስታይ ምሻለካ ከምኡ እዩ እምበር ዕሱ ናይ ጉርኩር ናይ ዕሱ ዕስብ እስያስ ምክንያቱ ከመይ እንተልካ ስዑድያ እንተይልካ ኤሜሪካ ማለት እዩ ኣሜሪካ ስዑድያ ዝበሃል ነገር የለን ሰራዊት ከማን የብለን ናይ ገዛእ ርእሳ ስዑድያ ማለት እዩ ብጀነራላት ኣሜሪካ ብገለያ ተዋሒሳ ከም ሃገር ትቅፅል ዘላ እዚኣ ኢማራት እንተይልካ ከምኡ ማለት እዩ እንታይ ገብር ዳ እስያስ ዛ ናብዚኦም ናብናይሞ ናይ ኩርኩር ኩርኩር ድሕር ኣብ ምዕሳብ መፂኦም ዘምናይ ግደ ከም እስያስ ዕስብ የለን ከም እስያስ ናይ ኩርኩር ኩርኩር የለን ድሕፍር ምክንያቱ ኩርኩር ኣሜሪካ በትናትኩም ኣረዳ ኩርኩር ኣሜሪካ ኢማራት ስዑድያ ንድሕር ትብሉ ኣለኹም ኮንኩም እሱ ከዓ ናይ ኩርኩር ኩርኩር ይኸውን ኣሎ ማለት እዩ ካብዚ ድሕፍር ነገር የለን ወላታ ዝበልክያቲ ስታይ ንሕና ሲ ምዚ ምዕራብ እዚ ቴክኖሎጂ ሃገርና ከምዚ ክነፅራ ዝፍትን እስያስኮም ይኮነን በቃ እተሓይዝናስ ቴክኖሎጂ ክሰጋገር እንተኮይኑ ዝበለፀ ትምህርታት ዝበለፀ ዩኒቨርስታት ክስተኸውን እንተኮይኑ ንሕና ናብኡ ኣክሰስ ክህልወና ኣለዎ እዚኣ ኣሜሪካ ኣብ ቀይሕ ባሕሪ ፀጥታ ድዩ ገለ ከተውሕስ እንተደልያ ንሕና ሙሉሙሉ ክንቋፅረና እዞም ድርባያት ኣብ ጅቡት ዘለዉ እንዳን ቀቢላን ስለዝኾኑ ኮዮም ነቲ ቦታ ክቋፀርዎ ፀጥታ ክውሕስዎ ስለዘይከኣሉ በቃ ረአዮ ጅቡቲ እንተኮይኑ ሃገረ እንዳ ቀቢላ ከም ጅቡት እያ ማለት እዩ እንዳ ቀቢላ ይትረፍ ነታ ቀይሕ ባሕሪ ነታ ክስታይ ክከታተል በቃ ረድኤት እንዳሃብካ ገለ እንዳሃብካ ብከምኡ ጥራይ እዩ ክነብር ዝኽእል እምበሪ እንዳን ቀቢላን ሃገር ቅድሚ ኣፍሪካ ከዓ ከም ጅቡቲ እዩ ነብሱ ክኢሉ ክነብር ዘይክእሉ ነብሱ ክኢሉ ነቲ ቦታ ክቋፀር ዘይክእሉ እዞም ኣሜሪካውያን ሕጂ ሓዲጎማታት ዝወፁ እዛ ጅቡቲ እዞም ኣብኣ ማዓስከር ገይሮም ዘለዉ ኣብ ሓንቲ ለይቲ እዞም ናይ ቀቢላ ናይ ሶማል ዘለዉ ቀቢላ ዒሳድ እዮም ዋላ ገለ ዘለዉ ውርራ ኢሎም እዛ ጅቡቲ እንታይ ምገብርዋ እዞም ቀቢላታት ማለት እዩ በቃ ኣይብላዕ ሽተ ምገበርዋ ነይሮም እዚኦም ከዓ እቶም ቅቢላ ሓደ ካ ክምመፁ እቶም ከዓ ክምመፁ እቲ ቦታ ከዓ ናይ ኣሸበርቲ ኮይኑ ከዓ እንታይ ምኮን ነይሩ ማለት እዩ እንታይ ይበሃል ሕጂ ንሕና ግን ናይ ኣሜሪካ ማዓስከር ሰራዊት ኣብ ኤርትራ ይተኸል ናይ ኣሜሪካ ንሕና ዕስባ ንኹን ኣይኮና ንብለኩም ዘለና እቲ ዝንቁርና ማለት እዩ ንሕና ንብል ዘለና በቃ እሶም ዝደልዩ ዘለዉ ቀይሕ ባሕሪ መስመራት መራኸቦም ስለውዑ ዝሓልፋ ውሑስ ፀጥታ ዘውሑሰሎም ምስኦም ዝሻራኽ ሃገር የድልዮም ማለት እዩ ንሕና ከ ንዓነካ ዕዳጋ ይኸፍቱና ዕዳጋ ንሕናከ ዕዳጋና ናይንካ ንሃባን ምስኦም ዘራኽበና በ
ናይ ምዕሳብ ናይ ክሳይ ኣይኮነን ማለት እዩ ከምዚ ንሶም ዝብልዎ እዚኣ ስንፅርት እያ በቃ እዚአን ኣሜሪካ እዚኣ ጃፓን ገለ ባዘን ኣብ ጅቡቲ ዘለዎ ሃገራት ክወፃ እንተኮይነን ነቲ ቦታ ዘውሑሰ ሰብ ክህሉ ኣለዎ ኣብኡ ማለት እዩ እንዳ ቀቢላ ከውሑሰ ይክእልን ንሕና ግን በቃ ርዮ ኣብ እዚ ኩሉ ይትረፍ ነዚ ክስታይ ሲ ኣብዚ ነቲ ቦታት ብምሉእ ኢና ነመሓድሮ ነርና ኣብዚ ስልጣን ኢና ንብሮ በቃ ኣክሱም ኢምፓየር እዚ ራሽያ እዚ ፐርሽያን ኢምፓየር እዚ ሮማን ኢምፓየር እንከሎ እዚ ኩሉ የመን እዚ ኩሉ ገለ ኣብ ትሕትና እዩ ነይሩ ንሕና ዮም ንክሳይ ንገብሮ ነርና ሕጂ ካስ ቀሊል በቃ እዚ ኩሉ ቀርን ኣፍሪቃ እዚ ኩሉ ሶማልያ ሲ ንሕና ክሳ ክንገብሮ ንክእልና ይትረ ድሓን እናቶም ንክደፎ እዚ ቀይሕ ባሕር ኣብ ቀይሕ ባሕር ዘሎ ስግኣት ናይ ፀጥታ ንሕና ክነውሕሶ ንክእል ኢና ዕዳጋ ከዓ ንሶም ከዓ ከፍትርና ክእሉ እዩ ማለት እዩ እቲ ዕዳጋ ምክፋት ማለት ከዓኒ ንሃገርና ከዓኒ ምህፍታም ማለት እዩ ሃፍቲ ማለት ከዓ ክብረት እዩ ድኽነት ማለት ከዓ ከምዛ እስያ ዘለዋ መጅላግ ድኻ ወዲ ስውእ ስንኩል በቃ ወዲ ስንኩል ኣብ ግዳይ ትወጥቀሉ ደቂ ስውኣት ኣብ ባሕሪ ዝጥሕሉ ብድኽነት ኣብ መንዝራታት ኮይኖም ዝጠፍእሉ ገለ ድኽነት ካዓ ስ ይድወለ እዚ ናይ እስያስ ማለት እዩ ድኽነት ጭውነት ብሉካ ካብኡ ዘሕፍር ነገር ኢና ሓሶት እዩ በቃ ድኻ ገይሮም ከም ድላዮም ክረብፅካ ከም ድላዮም ገለ ስለዘሉ እዞም ናይ እስያስ ስድራ ቤታዊ ስርዓት እስያስ እስይቲ ዕላማ እምበረይ ክስተይ የለን ስለዚ ሲ እዚ ምዕራባውያን እዚ ኣንፃር ምዕራባውያን ገለ ክገብርዎ ዝፍትኑ ገለገለ ኣይኮነን ንሕና እዚ ምስ ኣሜሪካ ኣይኮነን ምስ ዝኮነ ክንሰርሕ ኢና ማለት እዩ ምስ ሃገራዊ ረብሓና ዘረጋግፀና ነገር ማለት እዩ ሃገራዊ ረብሓና ንብሎ ከዓኒ ቁጠባናን ፀጥተናን እዩ እዚ ቁጠባናን ፀጥተናን ከዓ ምስትዮም ቁጠባናን ፀጥተናን ደውሑስልና ወይ ከዓኒ ክሳይ ትገብሩና ኣይኮን ክደውሕስልና ክንብል ከለና ንዓና ዝሕልውና ሳተላይት ገይሮም ከይወሩና ገለ ንሕና እዚ ናይ ትግርኛ ውዳበ ይትረፍ ነዚ ቀርና ኣፍሪቃ ሲ ካልእ ክሰርሕ ዝኽእል ተኣምራዊ ህዝቢ ተረዲኻን እዚ ናይ ትግርኛ ሆሞጂነስ ዝኮነ ቃውማ ማለት እዩ እንዳ ቀቢላ የለና ኣብ ትግርኛ እዚ ቀቢላ እንዳ ግን ማእከላይ ምብራቅ ርኢናዮ ኣፍሪቃ ርኢናዮ ገለ ርኢናዮ ማለት እዩ ሕጂ ንዓና እዚኦም ምስ እንዳን ምስ ቀቢላን ከተኣሳስሩና ፀለምቲ ኢና ንሕና ምስ ፀለምቲ እዚን ኣዋልት ትግርኛ በቃ ምስ ፀለምቲ ከላልይዎን ማለት እዩ እዚኦም ፀለምቲ እዚኣቦ ብድያ ደዛዓቢ ርኢካ ኣለካ ምስኦም ማለት እዩ ኣላልዮም ንዓና ዚ ክስታ ክገብሩና ትፍትኑ ወይ ምስ ስላማይ ገለምና ክስታ ክገብሩና ትፍትኑ እዚ ኣይሰርሕን እዩ ኣይሰርሕን እዩ ወዓንቲ እስያስ ኣብ ክዕዩ ዞም ደገፍቲ ገለ እስያስ መመር ዝብሉ ኣለዉ ረብሪቦም ክገልፍ እዮም ኣብ ዓዲ እንግሊዝ ኮን ከዓ ንእንግሊዛውያን ገንዘቦም ትካላቶም ኩሉ ነገር እናተጠቀምካ ኖኖኖ ከምኡ ዝበሃል ነገር የለን ንስኹም ንኣፍሪቃ ትወር ኣለኹም ንገለ ትወር ኣሎም ከምኡ ክትብል ከማነ ገበን እዩ ኣበይ ርኢኸዮ ኣምፀአን ኩምሉካ ኖሞር ካብ ኣፍሪቃ እንግሊዝ ኣብ ፅኢትኩም እንትብሎማ ኣለካ ካበይ ናይ ኣፍሪቃ ካበይ ናይ ሃገር እንታዋይ ካስካዮም ኩሉ ምልስዋን እዚኣዞም እንታይ ናይ ምልስዋን እዩ ሕጂ ኪኖ ነብሰ ምትሓት ኪኖ ጭንቀት ካልእ ወላ ሓንቲ ኣይኮነን ሒኖካ ቀፅል ሚት ጌርካ ኣለካ ምስለኒ ሚት ገረ ፀኒሐ እዋ ክዛረብ ፀኒሐ ኣብኡ ከለካ ሲ እዚ ናይ ኣብቲ ሰዓታት እንድሕር ትሪኦ ተነርካ ናይ ስብሓት ኤፍሬም ክስታይ ሲ ንሪኦ ኢና ምሽ ላይክ እዚ ምትእትታው ደይኮነ ሲ እቲ ዲፕሎማሲ ናበይ እንፍት ነይሩ ሲ ኣብኡ ከሎ ይረኣየካ ኢና እጅ ፅናሓ ምኾነ ርኦም ነዞም ተዓዘብትና ኣሜሪካ ናይ ፍሉይ ስርሒታት እዚ ኣዛዚ ጀነራል ዶግ ብራውን ሎሚ ተቐቢሉ ኣዘራሪቦም ክልቲኦም ጀነራላት ኣብ ርክቦም ንክልቲኦን ሃገራት ኣብ ዘገድሱ ጉዳያት ክትግበር ብዛዕባ ዘለዎም ምትሕጋዝን ኣብ ኣገዳስነት ተዋሂድካ ምስራሕን ብሰፊሑ ተዘራሪቦም ጀነራል ስብሓት ኤፍሬም ጉዳይ ዶብ ኤርትራን ኢትዮጵያን መዕለቢ ብዘይምርካቡ ነቲ ኣብ መንጎ ኤርትራን ኣሜሪካን ክህሉ ዝድለ ምትሕጋዝን ተዋሂድካ ምስራሕን ብኣሉታ ይፀልዎ ከም ዘሎ ነቲ ኣሜሪካዊ ጀነራል ገሊጹሉ ኣብቲ ርክብ ብርጌደር ጀነራል ኣብርሃ ካሳ ተረኺቡ ነይሩ እንታይ ክብለካ ደለ እዛ ትሪያ ፅናሕካ ናይ ስብሓት ኤፍሬምን
زياده مالتي هيلاري مبصح تقبر كلنا باسمره في ساعات قالنا اليوم مالتي يونس بريزيدنت تي ناي امريكا ما راح نبرت زياده بيل كلينتون بمسقاله بزخمت ناب امريكا ناب ايرترا واسمره دغورتو زي في ساعات زي زوجي ديغا يا يا اجي مزخلو فيديو خطريه صنحخه مزخلو مسلخ نريه صنحناسي ناي انتي تذكر انتي تذكرتات الله ناي ساعات ولا بمنصر اسياسن ولا سبحات افريم قالن ريوسي تاي كتب التدلو هو عزي غرمت ايو حنا زي سبحات افريم ناي منيستري مكلغالم كله زي بيتروس سولومون بعل جبريل فاسيل زي ورانا حميمي لوماني اب سودان ولا قبر زخلو سياس سو امباسادرن كله بعل نسو بعل براخ جبر سلاسي بعل ولدك الجرا مريم قال ان كله جوا شو انت يعني رايك ترى هذا حاجه هنا ذات نيره اذا ما تاك تقميت هسه عن جوعه تنزل ورا المارد بالدبلوماسي بقدر حجي بخمي هاهم خينو شعود حراي زي نبيتر سولومون نسبح افريم زين غازيتنيات ناي واتسا غداي ناي منستريم كرا خاغره سلاز نبرو مسد غبرو نبرو زمدنا ناي كان هابا كوز بوسا جميرا صبوق سلاز قنا اونتاوي بتعمي نفعات ዲፕሎማሲ ገይሮም ከምዚ ሓዳሽ ሀገር ክሳይ ካንጽዋ ሳይድ ገብሩ ዘለው ገለ ይደን ማለት እዚ ሲያስ ሐሳት ጅዑ እንታይ ገይሩ አሃ ዕልዋህ ገብሩ ላይ ካብዚ አትብግስታ አንጻር አሜሪካ ወስዋል ካሉ ዝኾነ ስታይ የለ አብዚ ጀሚራ በቃ ንዓይስ ዕልዋህ ገብሩ ላይ የሞ ንዓይ ነዚኦም ቢሶም ነዚኦም ገለ ተባሂሉ እዚ ሕልኩስ አብርሃ ካሳሪ ኢኸዮ ንዑ እንዳሰደደ ኣብዚ ነፍሲ ወከፍ ክስታይ ነቲ የማነማን ክኻኒ እዚኦም በቃ እዚኦም እዚያም ስድራዊ ስርዓት ናይ በዓጋሞ ክቀውም ጀሚር ማለት አክንዲ በራኽ ገብረ ስላሴ አክንዲ ወልደኪኤል ገረ ማርያም አክንዲ በራኺ አክንዲ ክርስቶስ የመን የማለት አብይኒ ረሓጎስ ክሻ አዲ እንግሊዝ ኳይ ተማሂሩ ገለመጺ ማለት ሕጂ ሽርሓ አዲ እንግሊዝ ክነግረካ ፍትን እዚ ዘምህረት ዮሐንስ ድርባይ ናይ ሓደ ናይ ጀብሃ ኣብ ሱዳን ተደርቢ ዝነበረ ማለት ካቶሊክ እቲ ማንከኹም ኣሜሪካ ገለ ዝነበረ እዩ كلهم مطيام زيام حجي تاكيهم قالوا ما راحتنا ايرتراينا خبنا دفتنو زلو نسوم مطيام محجي كساغونا دفتنو باب غزي بعال زي سبحات افريم بيتر سولومون بعال جبريل فاسيل قالن كلو قلنا تا هاغرسي اب صبو زندنا نيرا اب ذا حاشا خغسكا سا نيرا اوشتي شعات شدش عامات صبو نيرا مالد شعو زي درباي درباي سياس كاني بفرحي بنبسم تحت الواح قبرو ليوم نعوم مو يسمو قالايلو كلا ان ده زي هقدرت بهذا لا كلنا اي عقام انه بريفيرنج يروا مالك ازمات سوا هيلو بعل رايا هذا التاريخ يا حماد رايا دستا بزيكا شرحي بزيكا قالوا لحنتي انترفيو اتري اني هتعي اذا رايا دستا امبسادر النبره مالك جبريل فاسيل انت غيرو خدمت غير امبسادر النبره وي استمان جبريل فاسيل كا الهند خي ديسكوبرو دبلوماسي ابي قال خي ديسكوبرو خاني سمنت مالك اذا رايا دستا نزم كستاي كاسر يدعو النيرو شرحي كستاي نا جبر ما كحسو بعد نزم كلهم دولنا مسو سلطان ما تنكركب نعوم لحسوا لنا سر لنا قال ما ردي درس ابزي بعد ساعه افريم زي هلال كرينتن متيا اب خلاص مره ترديهن تعد تدلو تبصح نيره ما ردي تبصح نيره دبلوماسي تكون حاجه دحرالو دي قلقله ما ردي دي ابطو بوغو درجه نيرو باكا كن ابزيوم بعل عقامات مزودقات ابزيوم اسيوم سي عقامه خمان كثر ما يتخني حجي دحسنك اذا شلتا حغوس كشا رايو اذا ابراهام كاسا مولو مزيام مسلك حدا خبابي ورا سياسه مرق سويتي دي قالو مالو نت خباب خنا غيرم دي خوم مالو نزي بريفيرم لو دلنا سي رايو صنيتا كو ذا كلها سنعفه ذا كلها زوادو يلا انت سكي حات انيت هي بقى ذو كله معسكرات تقراي ذو كله معسكرات ذو كله افريقيا ذو كله عد عرب ملياتو تصنت يا بلاكم حسوم تصنت هلا بقى خوم حسوم تصنيت ما بتعمل حزنه كان ده وي كان نتمنى سياب عد استرفقا غبت خباب ققفيف كان ققفيف كان طيب نحضر قبيله نعد تسكم لهم امني
ንዑዳ ሰርሑ ሎም ንዕግረ ግብር ሎም ተባሂሉ ነዛ ኩላ ቀቢላ ኣገልገልቲ ናይ ቀቢላ ገይሮሞም እዚኦም ነቶም መንእስያት ዝተረፉ ነቶም ሓደሙ ከዓ ኣፅኒፈሞም ዓዲ ከይኣትዉ ገለ ከይኣትዉ ገይሮም ኣፅኒ ካብኡ ሓሊፎም ናበይ መፂኦም ኣለዉ ሕዲ ናብቲ ማእከል ሓማስ እየን መፂኦም ከዓኒ ትሪኢ ኣለካ ነዛ ኩላ ድኽነት ብድኽነት ገይሮሞ ነዛ ከባቢ ማለት እዩ ስለዚ ሽዑብ ዳሓሸ ኩነታት እዩ ነይሩ ክንመልሶ ኢና ከዓ ክንመልሶ ኢና ዛ ስብሓት ብሬም ገብራ ዝፀነ ሕጂ ንፊሊጶስ ንገለ እንታይ ገይሮም ዓፂኦም ይትረፍ ንጀነራላት እስራኤል ንጀነራላት ጃፓን ክራኸ ፊሊጶስ ዋላ ሓንቲ ዋላ እዚ እገዳ ተገይሩሉ ገለ ዝብሎ ከዓ እገዳ ንኤርትራ ዋላ ሓንቲ ኣይሰርሕን ናይ ኤርትራ ትካላት ኣብ ኣሜሪካ ኣብ ኣውሮጳ ዋላ ሓንቲ የለን ስለዚ ኣጊዶማ ኣያግገማስ ጌርና ንመበል እምበረይ ኣይሰርሕን እዩ በንፃሩ ምንታይ ዝብለካ ዝፈገር እስያት ዋላ እዞም ድርባያት ሰባት ኣብ ኤርትራ ዘሎ ጥሜት ብሰንኪ እገዳ ምኳኑ ማለት እዩ ርኡ ሓሶት በ ርኡ ሓሶት ብሰንኪ እገዳ ምኳኑ እንታይ ኣጊዶምና እንታይ እገዳ ተኢልካ ነይ ናይ ምክእግዱካ ትካላት ኣብ ኣሜሪካ ንድሕራ ኣለዎ ናይ ኤርትራ ንዑ ክእግድዎ ክእሉ እዮም ከይትሸይጥ ከይትነግድ ገለ ማለት እዩ ሽዑ ክልኪሎምና እዝን እዝን ትካላትና ዓፂሞ ዝንክንዝን ገይሮሞ ትብል ማለት እዩ ሕጂ ግን ዝኮነ ዝምድና ይብላ ምስ ኣሜሪካ ምስ ምዕረባን እዛ ኤርትራ ብሰንኪ እዚ እስያስ ማለት እዩ ተኣጊዳ ብሰንኪ እገድኦም ካ ጠሚ ናብሉካ ማለት እዩ ተኣገዳ ንምንታይ ትጥቀመላ ዘሎ እስያስ በቃ ዝኮነ ሰብ ብዛዕባታ ኣብ ኤርትራ ዘለዎ ኩነታት ከይሓትት እንተኮይኑ ናይ ኣሜሪካ ሽርሕ ተምፅእ ማለት እዩ ኣሜሪካ ዓባይ ሃገር ሳተላይት ሒዛ ክትከታተለና ንሃገርና ክተፍርስ ክትሕልዋ በቃ ብላዕልን ብታሕትን ኮይና ክትፀናፀነና ትውዕል ከም ዘላ ጌይርካ ኢካ ዘእምኖነት ሰብ ማለት እዩ ግን ኣብ የለን ጭብጢ ኢሉ ክሓትት ዘለዎ ሰብ ኖኖ ፈለጡኒ ዋላቲ ሰብ ኮ ፈለጥ እዩ ብግዜና ፅነት እንድሕር ተስተውዒልካሎ ዝኩሉ ንማላርያ ተባሂሉ ንገለ ተባሂሉ ንሕማማት ዋላ ተባሂሉ ሓገዝ ኮ ገብሩ እዮም ተሓገዝ ዋላ በታ ዓቕምና ከይተበገስና ከለና ከማንስ ትርዮ ኢካ ኖ ሓራይ ዋላ ኤርትራ ግደፎ ብቲ ኣፍሪካውን ርኢና ኢና ዋላ እዚ ሕጂ ኮቪድ ላዓለ ክሳይ ድህቡ ሓገዝ ናይ ኣሜሪካ እዩ ነቶም ናይ ኤች ኣይቪ ኹን ናይ ዓሶ ኹን ገለ መልታት ገለሲ ደይተወሰነ ባጀታት ነተን ሃገራት ኣፍሪካ ብዙሕ ሳ ገይሮም ደታትትዎን እዮም ግን ኣብ ዓድና መፅና ብፍላይ እዛ ቪድዮ ክንሪኦ ፅናሕና ናይ ስብሓት ኤፍሬም ንድሕር ተሪኢካያ ግን ኣብ ተስዓታት ምስ ጀነራላት ኣሜሪካ ገለ ከብል ከሎ እቲ ግዜ ንድሕር ተሪኢካያ እዚ ናይ ጅቡቲ ቤዝ ቅድሚ ምምስራቶም ፅዑቅ ክሳ ይገብሩ ነይሮም ምሳና ሱ ኣነ ድሕር ቀካ ፅዑቅ ርክብሲ ገብሩ ነይሮም ሰነፊ ኢሳያስ ከዓ እዛ ጅቡቲ ብቀቢላ ገለ ከላ ኣብኡ ቤዝ ገይሮም ዛዕበየ ቤዝ ናይ ኣሜሪካ ኣብ ጅቡቲ ደሎ ካባናስ ክንደይ ኪሎሜተር ደሎ ዲኻን ክንዲሱ ስምባያሪክ ዝኮነ ሪሌሽንሽፕታት ክትገብር ከምዚ እንካን ሃባን ምሕዝነት ምገበርና ነርና ንሕና ካብኦም ንኸስብ ንሶም ድማ ካባና ክኸስቡ እዮም ማለት ሓኻ ከንክሓከካ ይዓለን ብረብሓኻ እዩ እምበር ብፅድቂ ይኮነ ወይ ከምዚ እንታይ ገለ ካብ ቡንነት ርሒካ ቤላቤሎ ናይ ሽርሕታት ገለገለ እንዳ ነዛሕካ ገለ ድመፅእ ሃገራዊ ለውጢ የለን ዋላ ሃገራዊ ቁጠባውን ብከምኡ ክሳ ይገብርኒ ማለት እዩ ሕጂ እንታይ ክብለለ ኣብቲ ሰዓታት እንድሕር ተዘኪርናዮ ናይ ስብሓት ኤፍሬም ክንገብሮስ ንክእል ነርና እዚ 30 ዓመት ሓለፍ ናይ ሕጂ ሕርዮ ፅቡቅ ዝምድና ነርና ተትኸውን ነይሩ ዲኻን ኣበይ መሃለና ከማ ብደፍሞ ትካል ዝሓለፈ 30 ዓመት ሓደ ቆልዓ ተወሊዱ ዱልዱል ሂወት ዘለዎ ጥዕና ዘለዎ ቆልዓሲ ወዲ 30 ዓመት ምኮነ ነይሩ ዓፀቦን ገለን ብጥሜት ማል ኒትሪሽን ብስደት ብድንቁርና ድንቁርና ከዓ ካብኡ ድከፍእ ክሳ ኣለ መድሃኒት የብሉን ድክነት ኢዶም ፀ ድንቁርና ትምህርቲ ደ ይብልካ ማለት እዩ ድኻን ስቁልካ ትምህርቲ ደ ይብልካ በቃ ኣብ ጥራሕ ማዓኮርካ ብራዕራዕራዕራዕ ትብል ኖ ካብ ኤርትራ ከምዝመፀና ትርስዖ ካብዚ ፐሪፈሪ ገለ ክትብሎ ፅኒሕካ ንሕና ካብ ዓዲ ቀይሕ መፂና ከለና ስቶም ዓዲ ቀይሕ ብእምኒ ኹም ትማሰጉ ዲጋ ጥሜት በቃ ብጥሜት ፍሕስ ኢኹም ትብሉ ንድሕርታ ኢልካ ምኹሩ እዩ ብወገንነት እዮም ዝርእዎ ምበር ነቲ ውንነት ዘሎ ባይታሲ ፈፂሞም ኣይርእዎን ድሓር ወላ ከም ዓዲ ከማ ተጓጉሒኹም ትጠፍኡ ኣለኹም ገለ ንድሕርታ ኢልካ ሞንሓንቲ ሕጂ እሱ ይኮነ ንሱ ዓሲልካ መፂኢካስ እንታይ ኣሃገራዊ ረብሓካ ርኢካ ተወዲብካ ንድሕርደ ትሰርሕ ትኸም ካ ሓንቲ ርጉሚ ይብልካ ወላ ነገር ተተረዲኢካ ንድሕምስሕዋትካ መፂኢካ ንድሕርደ ተዓስል ትኾንካ ከ ሓንቲ ትርጉም ይብሉ እቲ ኣብቲ ሰዓታት ክንከስቦ ዝግባአና ናይ ኣሜሪካ ናይ ፀጥታ ኹን ናይ ቴክኖሎጂ ኹን
وتحدر غن ولا حد نحناسي كم محبر حوات أجازين ديجيتاليزيشن أوربانيزيشن تي إيكونومي إندستريالايزيشن قال نبلو تي إندستراونت أهزاونت كتماونت قال نبلو سي بنت أبرا نايتهم حيالا هاجرات نبلوم كم بقى أمريكا إسرائيل إيه خاطر مثل تدلم بقى تشاينا وين روسيا قالت مثل نقا زحجي تتمسلو للخطايو أوكي تشاينا حجي قرب قطبات انقسقيسات خون تخيل ديان تشاينا قلنا من قديحة مسمع رابان كابيتاليس نا أمريكان وقنون قالوا قنون مسأتواتي هفتيما فرقة أبتي عالم لخاو خستاي طريقة غنزب قن تي غنزب تي ستوك ماركت قالوا قن سي كمزي دتت أنا نقينو ترديكا ساكت سقل كخستاي قنون كمزي إسياس دار إينا كومي كونن ربح حلوهم أمريكا مش تشاينا زفلوتي فدخان وابز قواني زقن ربحها خاصلة زقونا هقرأ وربحها خا تقدم نحنا خا هقرأ وربح لنا نقم إيرتران هقرأ وربحنا مش تشاينا يكون مش راشا يكون مش غاري يكون مش أمريكا عدا قاتا فاتيرات لنا كابزا دخلنا تكون وقت انغلي ناين عن بلا لنا إذا دماسك ميرو ما ليس قمز إيسياس دبلنا تسألاتنا يعني يرم أمريكا قاب كرم قرد يكون سي حجي جبت فيدي يخون رأيت سنحنا قل تبقى سلام ترادي أم ترادي إنا مشال بوسلات مكرات دبلوماتا ዲፕሎማሲ ኛታ እንዳስነተ ዚ ኢሳያስ በቃ ኢሳያስ ዚ አሜሪካ ጻላይትኩም ሀ ሐጅኸ አሜሪካ ሐጅኸ እንታ ገርኩም አሜሪካ እንዳበለ ክሳይድ ገብረና አይደለ ሁሉፍ ሐሊፎሲ ዚ ሐጅ ኖሞር ኢሉ ገር ወደለሞ ንዕብዳን ዕብዳን ነው ወዲኻን ዕብዳን ነው ንዕብዳን ዕብዳ ቁጠባ ከፈጥር ደከ 3 ሚሊዮን ከቀልብ ደከ እልሲ ወላ ኸብ አፍሪካ ኸአብ ጽምሎ ወዲኻን ን 3 ሚሊዮን ከቀልብ ደከ እልኩ ودان نيتوبيا مو غرفوم ايتوبيا بحر ردي تبيلوم سي ذكرو يغازن راشا مستاتو درغسي درغو حغزم كلو سي تانكن اورالن يدبون نيرو برديت سله تقرص بقا تتو زغلو ناي تگراي قمي تزي بقا عصبو مايكل جاكسون درفورو هما بزن دابولم غلسي بدهاي سو دنقورناي دحار نحنا دما واغا خفيلنا لوينا واغا ولا نا صنت نحنا مصقلنا افريقيا حغزنا افريكان نينه بعلو ايسياس كمان مس افريكان نيو دغون يغون محزنات يبلو تسعن هذا الناس نتنام سكونه زي مدرة دسمعهم نعم زي أصلاً يدوم تان حجي ما تيجي نزغلو رسيعو نزغلو خساع بيلوجن هاد خسائت جبروجن هذا جنياي بالكاس معنا واقف في لنا الله جزء جنت صاحب من سي تردينا نحنا غم من سي تردينا زي بتعاق من ناسي ننكح أين حسوا لي تردنا لي تردنا نفول تقع نفول طيب قبل ده اللي أبتي ناي خسائت ما تيجي نزغلو خنزارة بوت أنا حنا خل تجزي خير من دلله كتب له قالت لك عبد زناي يقول له صنعنا ما دم دمته اه تبوت يا هنا زي حجي كم زاد بالك انا افريقيا سي افريقيا اب زي اب تشاينا خبط يقول له زمدنا مس امريكا قال حسبنا تا يكون النبال ريا اب تشاينا سي تشاينا استخوينا زلا نتايد بعد ناي امريكا تكارات ناي غير وفرتا تكنولوجي مستسغاغره اب تشاينا خيدو تكالات كفيت كومباني تاع كفيت مسغبره تم حزب او صرح جميرا او ندا صرحو دقم لا لي خاناتهم كمعول جميرا تكالات على الحوي دي قالهم تاع مالج حجي اب ايرترا غبص خولي ايرترا نحرم سا امريكا فواحد فريم من جنرالات كساين نحرم سا غبر فتين كستاي قبر كستاي خون مالتي انتي دبا شي عصبنه دبا ابتنا انا خبط خول دراي زمدنا مس معربا وانا قال وي مس تكنولوجي مس سلطان يزلون عصبنه دبا بعين سياس مالتي اب تشاينا اب قال حجرات اب على اليابان اب على خبط خول لها اي استاي خوني مالتي حجي امون تشاينا عصوي عصبتي خبل هذا السياس امون نيجابان عسبتي خبر ازدر له حجي السوقنا يكون تحته سياسه تقومن له لذي بقى نتا نوع ناتو سلطان نغحز انا سيج واي انا بنصا بوليسي يدخل انا بصفري بقى بصفرناينا نحنا خمس جيرناينا خصاين نغبر جلي ليو نزنانا نتا سلطان نخدقم عطا سلطان زخونه نغير نغيت ماطو تعسبنت بل يتكمل مالذي حجي كنو وتي تاودي يسرع لي كلاتكم سخطريو تخريو ايسرحني ازي اندان قبيلان مس اندان قبيلان حنا زخونو زمبنا يبنا حبرنا بحبرنا يكون نعامنتنا منتنا بسلطانينا
بتاريخنا بقانقنا بسرعة خبرتنا نمبر بخستة يكون بحبرنا يكون سألمتنا ما ها مسألمتنا النجد زخنا تعدي لنا إيرترا نتيران أمريكا زندنا تقبرو المخنات يلن مجبوت يا سلام تقبر نقد تقبر وين مس إثيوبيا يعني نقد تقبر أبي إلا مع ذا قال يلا نقد كاب ذا بعد ذا تقبر دي سب كاب كاب ذا كم حرة وين كاب كرن دفري نقرا نسمع رغي دي شدو تقبر دي سب كاب كاب تسنى نسمع رغي دي شيء ردي أنا زو كانوا نورمال قليل نقرا كوي تقبر سب كاب زي عدثان نا إيرترا نا بس مرا خيدي شيء هذا قاعد اللي كوي بدرجة هاك في متصل الله خامي تخوين يوم دك تعز قاديم ولا دك عدو خلاصي نا بس مرا خيدي من شط زي دخونا دفري ونقر ولا تدي تك من حرش أنا قر مالي تخوين هو عدم ليش تو هذا قاعد اليوم بدرجة هاك في تكل الله خامي سلزين ده حدا كاب عدو خلا دفري دخونا قر وياب أبن بقول له أب إلى قرعة دفرين نجر من نسمة رخيدي شيء تكون عدا جايزي أب إرثر دفرين نجر كأني نعدا قادر له أمبر نعدا قادر يبلو إن ده قبل أسهل شيء نخا هدي تثبيت هم نازم هدف كيلن بقى نحنا سي أي أملاك قرن أفريق أخو الناس نستايك إن ده حماد إذا حج أي سرحني حجرنا ناي تثبيتها بقى أنا كم زين عد حنيت ناي قرن أفريق نتسع بوليسي تختيلنا يا أي نحناسي نأفريقيا وين كانت حين نأفريقيا وين حرخنا إن دات أمنا إن داموتنا الزغاني بقى حرية يكون إن قديت هاي كلن دابل كاب سياسي اللي بالمال تقرني حسرة يكون تقرني دربا يكون تقولوا أب نحدا من قبيلة عفار نتأخذ دمو ويكا أزي تقرني حسرة يكون إن قبيلة ذات أورام نتأخذ إلو دمو مال تقرني أس كبرت دلوي بقى نحدا تقرني وأغاني حدا تقرنيا بمنتر سياسة بلاد اللي يكون حجي طانة أفوليسي دبلا كم دليتو كأسر كقتل سلم دليت رأيت رديان كأسر كقتل ندلدل يوم قده نسا مباري نت أفوليسي حلي وغمزي قلق قلق ونا يكون باك أبس مرا هون كاسي إذ يوم زخونا ها قراسي عيمتوني ويكا أني سايحتوتو أبدي أدلو سبات دخونا نعايد ساي دخونا كقاضلهم كحردهم بس أجري خاء نزأ إثر عز وابيل خابز غنا كاب ميديا خاب قل عز وابيل نركان بيتر سلامن قتل براخ قبل سلاس قتل سبحان إبراهيم قاتي قتل بس أجري رحلي فوا ثلاث سعمت كمير وابدي تاريخ مالك ما جري قط عهد تعدي قط طبعا تحت مريت شميم إلتركي يا بالله ما يا بالله تحت قرط يا بالله ولا حنت ذي بالله جيروا مالك نزأ حلف ند نخي وسد كان تايدلو بس إنك أمريكا هنا بس إنك إذا مدنا قرا أمريكا بقدرنا برضو لو ناتو كسخهم لغز فتنه خا بق عبد عبد أمريكا خلوا دار أي وسنت هاجور فتنه كم ذا تري هذا اللهمان بالطعم إذا حزن كاتي ماي يساين قرات حجي نحنا قمكم يكونن هاجر أو ربحنا بق عدا جاي بعدا جاي نرخى بالنام زين معرب وين إن كان هوان عدا جانا شيتنا أقوحتنا شيتنا هابتينا خا منتنا نعبد بقى قانق أنا سنين فلسفنا نقوله زي تقرني عنك ناي كم هيبرو كم قال ناي تكنولوجيا أصور نايني كلر نقوله ماله تدي إلا بقى زي صغير كان نعول سعيد نطاق عخان نقوله نحدق قبيلة نطاق عخان كم عين تهجر كتلونا إحنا عين دلنينا زينا يا جاز يانك كلهم قوينا عبي تخدماتك نحن تينا زي درابي تو سرعات كابسلو محينا هاجرنا ناي كتوا ناي تكنولوجي مواد درتي جابان مواد درتي است عالم ابزينا خزاره بلاد وعلسب كنغبران مس اندا مس قبيله سلمت حبر لنا بيكوز ام بيكوز اي ام بلاك بلاك لايفز ماتر كنبل نوع نحنا خوم عينت هاجر عين دلنا خمس عين دلنا تخون من سيغا فرت اوزل انت دا سياسي يترف حج ابي اوروبا خينا بقلو خينا إن ده طاقة عهو خبري سياسة خبرني لا حاسب أربعة خمسة إسكو جود اللوم سياسي بقى إن دار أيام ده سين ده هنا مع أتوا قاعد خوفه لبتهاجر تقدرتي سن كلان تدربين من دلهم معسكر دمن بقى سدرابي دم فحف حيو تستخرين قل مالد أجي أي حد عب إسرائيل كوين عب قل خوينس سياسة طاقة عيس إسرائيل 13 دولار حيز أتيس بارك خفت قل إزو كايتي كم تحاسبوا زلهم أيكوني كم تبهر نقري لنا
እዚ ሃገር እዚኣ ከይሓለፈላ ውልቀ ሰብ ክሓልፈሉ ኢልካ ምሕሳብ ማለት ዘበት ኣብዚ ሃገር እዚኣ ሃገራዊ ቁጠባ ሃገራዊ ገለ እምበር ናይ ውልቀ ሰባት ሃፍቲ ናይ ውልቀ ሰባት ክሳይ ንእስያስ ናይ እስያስ ንዘጣቑዑ ጥራይ ዝፍጠር ቁጠባ ነገር የለን ዋላ ከምኡ ክትገብሩ ትሓስብ ኣይከውን እንዲ ግን ሓደ ንእስያስ ኣጣቂዕ ሲ ኣብ ፓራዱባ ኣብ ዓዲ ሰጉዶ ኣብ ማይ ሕፃ ሆቴል ፋብሪካ ከፍት እንታይ ኢሉ እቲ ሆቴል ኢና ንሕና ነቃፅሉ ብወገመን እዩ እምባደሮ ብምልእታ ዓደይሲ ተረዲኣ ነሩ ድኸያሲ ሓደ ዕሱብ ሓደ ንእስያስ ዘጣቅዕ ሓሙሽተ ዝኮኑ ከክንዲ ገለ ሆቴል ገይሮም ንሕና ከዓ ባራሂ ናቶም ኮይና ክንሰርሕ ነቲ ሆቴል ስብለካ ኣለኹ ናብ ሓሙክሽ ንቕይሮ ምክንያቱ ከምኡ ይኮነን ተስቢትና ዋጋ ከፊልና ኢና ንሕና ናይ ሓደ ክልተ ናይ ኣጣቃዕቲ ኮነት እንታሃገ ትፅቢት ዘለዋ ናይዚ ኩሉ ህዝቢ ናይዚ ኩሉ መንነታዊ ናይዚ ኩሉ ዋጋ ዝኸፈለ ነብሲ ወከፍ ሰብ ጂዲፒ ናቶ ኣታዊ ከዓኒ ሰማይ ዳዓርግሉ ክብረት ዝረክበሉ እምበር ውሑዳት ናይ እስያስ ኣጣቃዕቲ በልፂጎም ዝነብሩላ ካልእ ትግርኛ ከዓ ሸርሙጣ ኣመንዝራ ስደተኛ ራሻይዳ ክሸጦ ዝውዕል ዓረብ ከዳም እናበሉ ክፀፍዕዎ ዝውዕሉ ኣፍሪቃውያን ክላገፅሉ ዝውዕሉ ኣብ ኤሮጳ ናይ ሓሽሽ ናይ ገለ ኮይኑ ዝድርበየላ እቲ ድኻ ዜጋ ከዓ ከምኡ ዓይነት ሃገር ዝኮኑ ክሓስብ የብሉ እዞም ደገፍቲ ግዘፍ ግረይና ገለ ትብሉ እስያስ ወላ ሓንቲ ረኣ የብሉ ለኪምኩም ጥራይ ክጠፍ ንሕና ከመይ ጌርና ነልግሶ ከመይ ጌርና ምሒና ካብታ ዘለዋ ነጥፎ ንዓና ጥራይ ግዜ ጥራይ ኮፍ ኢልኩም ጥራይ ተፅበዩ ወላ ሓንቲ ክሳይ ነገር የለን ካብኡ ናቱ መሳርሒ ምኳን ጥራይ ረሓቁ እዚኣ ክብል ድብል ደሊ ሒኖካ ካልእ ግን እቶም ምሳና ክሰርሑ ደልዩ ገለ ደልዩ ክትውደቡ ጥራይ ስቂኢልካ ንድግፈኩም ኢና እወ ፅቡቅ ኳይኩም ዘለኹም ድሓን ኣብ ጎንኩም ኣ ነገር ኣብ ጎንኩም ኣለና ዝበሃል ነገር እየ ኢድን እግርን እንታይ ኣብኡሲ እንታይ እዩ ማለት እንታይ እዩ ትዋጋ ትኸፍለሉ ተወደቡ ገለ ክትብሎም ከለካ እንታይ እዩ ማለት ክዋግኡ ድዮም ክስንክሉ ድዮም እንታይ እዩ እቲ ሰብሲ ገለገሊ እዩ ሲ ፈፂሙ ደርዶ ንዓ ተወደብ ገለ ንሕርተልካ ገሊዩ ድርዶ ኣሎ ብፍላጥ ረብሑኡ ስለደይኮነ ቀቢላ እንድሕርተልካ ቀቢላ መፅኡ ሕማም ይኮነ ዲኻን እቲ ሃገራዊ ትግርኛ እቲ ሃገራዊ እቲ ኤርትራ ዓደያ ካብ ጫፍ ናብ ጫፍ ዝስዋኣላ ዝሰንከሉላ ስድራ ደለዎ ገለ ደለዎ ወላ እውን ሕጂ ድስንክሉ ደለዉ ሃገራ ኣግሎት ዝብሉ ደለዉ ሃገራ ኣግሎት ዝነበረ እውን ተርዲካ ወላ እቲ ኣእምሮዊ ናይ ኣእምሮ ተፅዕኖ ዋላ ሃልዎ ሲ መፅዩስ ቲ ምውዳእና እንድዩ እንታይ እዩ ማለት እንታይ ይፅበየካ እንታይ ቻለንጅ ደሎ ኣዚ ማሕበር ሕዋጣ ጋዜን ቁሩብ ሕፅር ኣቢልካ ስታይግበረሎም ከምዚ ሄኖካ ዋጋ ተኸፍሎ ሰብ የለን ራይ እንታይ እቲ ውዳበ ክንብልን ከለና ሓደ ነብሱ ከመይ ይነቀሐ ከመይ ገይሩ ፅባሕ ንጎሲ ኤሊት መራሒ ክኸውን ኣብዚኣ ዓዱ ማለት እዩ ንነብሲ ናብካ ንብሎ ዘለና ኣነ ኣብዚኣ ጋዜን ዘሎ ካብዚ መፅኦ ዘለኹ ቀዳማይ ንዓይ ክብረት ክህልወኒ ማለት እዩ እቲ ዝገብሮ ሕልመይ ብውልቂ ከተግብሮ ብደረጃ ሃገር ገይረ ማለት እዩ ካልኣይ ከዓኒ እንድሕር ዳ ኣብቲ ሃገር ረሃዋ ደልዩ ናይ ስድራ ቤቱ ናይ ዓዱ ናይ ሕብረተሰቡ ናይ ገለ ዝሓደ ሰብ ኣብ ኤሮጳ ኮይኑ ሚእቲ ዶላር ኣለዎ ሚእቲ ገለ እንዳሰለትኩ ክነብር እየ ኣብ ኢትዮጵያ ዘሎ ሓወይ ገለ ዘለዎ ስደተኛ ከምኡ እንዳብለ ክሓልፈሉ ስለዘይክእል ተወዲቡ ነዚ ናይ ስደት መስርሕ ነዚ ለይትን ቀትርን ሰሪሑ በቃ ገለ መለ ኣብ ሓደ ሓፃቢ ገለ ክስታይ ኮይኑ ተሰሪሑ ናይ ሕማቅ ናብራ ዝነብር ዘሎ እዚ ክሓፅር እንተኮይኑ ተወዲቡ ክሰርሕ ኣሉ ተወዲቡ ክሰርሕ እተኮይኑ ከዓ ደድልዮ ነገራት የለን ተዋጋ መድፍዕ ሓዝ ገለገለ ኣይንብሎን ኢና ዘለና እመፅእ ቀዳመይቲ ይነቅሕ ረዲኻን ቀዳመይቲ መርሒ ክኸውን ይዳለው ራእት ኣለዎ ገለ እንተለ እንተደይኮነ ከዓ ኣብዚ ኣባል ኮይኑ ገንዘባዊ ድዩ ናይ ዲፕሎማሲ ድዩ በቲ ዓቕሙ በቲ ክእሎት ከበርክት ማለት እዩ እዚ ሃገር ፅባሓን ጎ ንዑ ታሪክ እዩ ንዑ ክስታይካ ገለ ኮፍ ኢልካ ግን ውሑዳት ሰባት ክገብሩልካ መፅኻኻ ነቶም ውሑዳት ሰባት እሞ ከምዚ እንዘይትብሉ ከምዚ እንደኹኑ ናብዚ እንደሰጥ ወይ ናብዚ እንደብሉ ኢልካ ስታይ ምኳን ንሕና ከነምፀ ኢናት ክስታይ ግን እዚ በለፂ ሄኖግሲ ከም እንታይ ኩሎም ዘመተዓብታታይ እንታይ ገብሩ ኣሎ ሓላፍነት እኳ ኣሎዎም ብዛዕባ እስኻ ትቃለሶ ዘለካ ሲ እንኮላይ ንዕኦም እዩ ሕጂ ንሶም ኮፍ ዝብሉ ደይምልከቶም እዞም ኩሎም ኣመሃርትካ ዞም ከሎ እስኻ ከዓ በቃ ኣብ ጎናካ ኮይኖም ስእዎ ኮይኑካ ኣባ ኣጆካ በርትዕ ኣብ ጎንካ ኣለና እዚ ኣይሰርሕን እዩ እዚ በለፂ ሓሶት እዩ ማለት እዩ ኣይጠቕመኩም ኒ ከዓ ማለት እዩ ኮፍ ኢልካ
سبات وغازو خبرك قال لك يركا كتب تبلع مدرا بلاتي مالن ثلاثي تمعاكم زلكم تنقل زلكم كتمو تراهم دلهم نحت حتتو دشكو حزو مدافع عز تنكات حزو غات بالو ونغري لن مالن فانت تحتتو عزي متيهم ازدل حجه قال سنا نحنا ناي سنا حسابي ناي سنا حساب اليت مخان مرح مخان مرح خونكا قال خونكا تدالي خاطني حاخا اني نتد بمات دلو منغستي አብሁን ካም ግልጋል ማለት ለህዝብ خاص ምግልጋል ማለት ነዚያን ምግባር ተህተተ ነገር የለን መጽሐፍ አባል ኮንካ ብስና ሐሳብ ምቅላስ ትራይ ማለት ካል እዚ አብ ነገር ሲይብሉ ኦኬ ብዳዱ ባህ ነገር እዚ ያኹለ ካለ ነው ኖ ሩዲ ሩዲ እቲ ሁሉ ኸስታይ ዓሰርተ ጊዜ ነደጋግሞ ንብሎንዲ እቲ ከምዚ ስብከት ገለለ ኢኮነ ሲ ሩዲ ዩ ላይክ ትግርኛ መሰል ንትግርኛ ካለ ማቱ ወነቲ ሀግራውነትካ ሳይ ደ ንሀግራው ረብሓኻ ደቀድም ብሞያኻ ኹን ብፍልጠትካ ኹን ብዓቕምኻ ትኸፍሎ ዋጋ ማለት እዩ እዚ ድማ ፈቲኻ ፀሊኻ ውን ትገብረልካ ብስደት ምብላይካ ይተረፈካ ደቅኻ ንምስ ዓብ እዩ ንዓኻ ውን ክሳ ይገብሩልካ ነ ምን ኤሮጳውያን ናብ ዝተፈላለዩ ሃገራት ኣሎ ብዝተፈለጡ ቋንቋ ገይሮም ክሳ ይገብሩ ማለት እዩ ሕጂ እንታይ ና እቲ ናይ ኣሜሪካ ክሳይ ኣንፅዎ ምዕራባውያን ኣብ ኣፍሪቃ እንታይ ደልዩ ተዛሪብና ኢሚግሬሽን ፀጥታ ንርኢናዮ ንፀለምቲ ኣብ መንጎ ፀለምትን ንሕና ንዕራባ እንደሎ እንታይ እዩ ረብሓና ዋላ ዝና እዚ ናይ ኖሞር ገለ ርኢናዮ ኣፍሪካን ዩኒየን እውን ናይ ባሓ ቅድም ኣፍሪካን ዩኒየን ደርብሑና ደየርብሑና ንርኢና ናይ ሓገዝ ኣሜሪካ ትገብሮ ንኣፍሪካ ውን ገለ ንርኢናዮ እቲ ኣጋዝያን ድማ እንታይ እቲ ኣጋዝያን ምንቅስቃሲ እንታይ ናይ መወዳእታ ናይ ቁጠባን ናይ ረብሓን ስለዝኾነ ንዑ ድማ ዝተፈላለየ መንገዲ ርኢና ፕላስ ናይቲ ሰዓታት ምብፃሕ ዝገበሮ ወይ ፅቡቅ ዝምድና ዝጀሚሩ ነበረ ናይ ኣሜሪካ ውን ጭልፍ ኣቢልና መወዳእታ ድማ እዚ ናይ ጎስጓስ ገለ ክሳይ ዝገበርና እዩ እዚ ነይሩ እቲ መደብና ሎ መዓንቲ ብካልእ መንገዲ ብካልእ ኣጋጣሚ ኣሕዋትና ክሳብ ዘብሉ ብሩክ መዓልቲ ነቶም ምሸት ዘለኹም ከዓ ብሩክ ምሸት የቀኒልና መትከል የቀኒልና Thank you.